ተኸታተልቲ ሰላም፣ ከምኡ እውን ናይ ከመይ ሓዲርኩም መደብ ትከታተሉ ብፍላይ ማለት እዩ። كيف أخباركم? ከመይ ኣለኹም? ከመይ ሓዲርኩም ንብለኩም። ማሻኣላህ፣ እቲ ስወር ስለ ተቐየረ ኣብቲ ናይ ቲክቶክ ዘለኹም ማለት እዩ። ምናልባት ክንቅይሮ ኢና እንሻኣላህ። ከመይ ሓዲርኩም ብለኩም ኣብ ኩሉ ቦታ ትርከቡ ኣሕዋት ማለት እዩ። ብቴሌቪዥን ከምኡ እውን ዩቲዩብ ከምኡ እውን ቲክቶክ ኣብ ፌስቡክ እውን ዘለኹም ነዚ መደብ ትከታተሉ ከመይ ሓዲርኩም ንብለኩም። ብመጀመርታ ከመይ ሓዲርኩም ፕሮግራምና ኩሉ ግዜ ማለት እዩ ኣብ ሰሙን ሓደ መዓልቲ ሰዓት 11 ብናይ ኤርትራ ኣቆፃፅራ ዝመፅእ ማለት እዩ። طيب، كيف أخباركم? ከመይ ኣለኹም? ናይ ሎመዓልቲ መደብና ከምቲ ርእስቲ ትሪእዎ ዘለኹም ማለት እዩ። እቲ ርእስቲ እንታይ እዩ ዝብል? ቀልጢፍካ ምምርዓው ወይ ከዓ ብንእስነትካ ምምርዓው ከመይ እዩ እዚ ጉዳይ እዚ ማለት እዩ። ብዛዕባኡ ገለ ክንዛረብ ኢና እንሻኣላህ። መብዛሕትኡ ግዜ ብዛዕባ እዚ ናይ ቀደም ዓይነት ባህሊ ኮይኑ ስለ ዘሎ ማለት እዩ። ግን ማዕረ ክንደይ ቀልጢፍካ ምምርዓው ኣድላይነት ከም ዘለዎ ግን ሎመዓልቲ እስኪ ቁሩብ ብዛዕባኡ ምስ ኣሕዋትና ኣብዚ ክንዘራረብ ንማለት እዩ። ባረከላሁ ፊኩም። ስለዚ እንሻኣላህ ክንጀምር ኢና። ኦኬ፣ ዓብዱ ተኣሽሙ ግበራ ሚዩት። ድሓር ከዓ እቲ ሰብ ዝብሎ ምሻ ኣሎ። ንኣብነት ሕጂ ረሱል ሰለላሁ ዐለይሂ ወሰለም ጓል 9 ዓመት ተመርዒዎም ዝብል እውን ክንሪኦ ኢና ምስኡ ጌርና። ብዙሕ፣ ብፍላይ ድማ ኣብዚ ኣንጻር እስልምና ዝዛረብዎ ሰባት ንዕኡ ብምንታይ እዮም ዝገልፅዎ፣ ብምንታይ ገይሮም ነቲ እስልምና ክሃርሙ ይደልዩ ገለ ዝብል፣ ሓደ ካብቲ ኣብ ምምርዓው ዝበሃል ጉዳይ ማለት ቀልጢፍካ ምምርዓው ኣብ ዝብል ኢና ሕጂ ኣተኪርና ንሪኦ ማለት እዩ። طيب፣ ከምቲ ትፈልጥዎ፣ ኣብ ምምርዓው ክመፅእ እንከሎ ሕግን ስርዓትን ዘለዎ እዩ እስልምና ማለት እዩ። እስልምና ሓደ ካብቶም ሕግታት ንዝኾነ ነገር ሕጊ ኣለዎ፣ ስርዓት ኣለዎ። ኣብ እስልምና ሕግን ስርዓትን ዘይብሉ ነገር የለን። ዝኾነ ባህሊ፣ ዝኾነ እዚ ትራዲሽናት ዘለዎም፣ ፍሉይ ባህልታት ዘለዎም ሕብረተሰባት ምስ እስልምና ዝኸይድ ነገራት እንድሕር ደኣኒ፣ ማለት ምስ እስልምና ዘይገራጨው እንድሕር ኮይኑ ጸገም የብሉን። ምስ እስልምና ዝጋራጨው ነገራት እንድሕር ኮይኑ ግን እስልምና እውን ይኹንኖ። ነቲ ጉዳይ ከዓ እስልምና ብምንታይ ይሪኦ? ነቲ እስልምና ከዓ ብምንታይ ይሪኦ እቲ ኩነታት ማለት እዩ? እቲ ሕግን ስርዓትን ናይ እስልምና ምስቲ ባህሊ ንብሎ ዘለና እንተ ደኣ ዘይከይድ ኮይኑ እስልምና ይስተኻኽሎ ማለት እዩ። ሕጂ ንኣብነት ንውሰድ፣ ኣብ ገለገለ ባህልታት ክትሪኡ ከለኹም፣ ወላ ኣብዚ ኢትዮጵያ ይኹን ኣብ ሓደ ሓደ ኣፍሪቃ ሃገራት፣ ኣባና እኮ ብዙሕ የለን ክኸውን ይኽእል፣ የለን እዚ ነገር ቀደም ነይሩ ክኸውን ይኽእል። ግን ጥራሕ ነብሰን ዝኸላ ኣለዋ ደቂ ኣንስትዮ ማለት እዩ። ወይ ከዓ ጥራሕ ኣጥባተን ካብቲ መዓንጠ ንላዕሊ ስኒ ዘይክደን ከምዚ ዓይነት ሕብረተሰብ ዘለዎም፣ ከምዚ ዓይነት ባህሊ ዘለዎም ሕብረተሰብ ኣለዉ። ሓቀይ ወላ በዓል ኢትዮጵያ ከማን ኣለዉ፣ ኣብ ኣፍሪቃ እውን ኣለዎ ማለት እዩ። ሕጂ እዚ ነገር እዚ፣ وعليكم السلام ورحمة الله وبركاته ወዲ ዓሊ፣ كيف أخبارك؟ ሕጂ እዚ ነገር እዚ ሃል እስልምና ተሸፈኒ ዝብለካ፣ እስልምና ክትሽፈኒ ዘለካ። ስለዚ ክትሽፈን እንድሕር ኮንካ እቲ ባህሊ ናትካ እንታይ ክኸውን ኣለዎ ማለት እዩ? ካብቲ ፈጣሪ ዝብሎ ነገር ወፂኡ እዩ ዝኸይድ ዘሎ ማለት እዩ። ስለዚ ከተስተኻኽሎ ኣለካ ማለት እዩ። እንድሕር ናብ እስልምና ኣቲኻ እቲ ከይተሸፈና ዝኸድኦ ዝነበራ ልዕሊ መዓንጠን ስቕ ኢለን ኣጥባተን እንዳተረኣያ ዝኸዳ ዝነበራ፣ ኖ፣ እስልምና ከምዚ ስለ ዘይኮነ እንታይ ይገብረን ማለት እዩ? እዚአን የስተኻኽለን፣ ኣብቲ ቁኑዕ ዝኾነ እንታይ ሽሙ የምፀአን፣ ጓል ኣንስተይቲ ክትገብሮ ዝግባኣ ነገራት የምፀአን ማለት እዩ። ሕጂ ባህልን እቲ ሃይማኖትን ሲ እንታይ ማለት እዩ? ኣብቲ ዝጋራጨውሉ ነገር በቲ ዲን ኢኻ ትኸይድ። ምኽንያቱ ንዑ ንምስትኽኻል እዩ ሓደ ካብቲ ናይ ዲን ተኣሽሙ ዘሎ ማለት እዩ። እዎ፣ ሙተበርጅን እየን ማራ። ብሕልፍ ገለ ባህልታት ክትርኢ ከለኻ ገርመካ እዩ ማለት እዩ። ሕጂ ባህሊ ስለ ዝኾኖም እዮም ንሳቶም ዝገብርዎ እምበር ከምዚ ሰልጢንና ኢሎም ገለ ዘይኮነስ ባህሎም ስለ ዝኾነ ማለት እዩ። ሕጂ እዚታት እስልምና እንታይ ይገብሮ? የስተኻኽሎ። ርኢኹም ንወዲ ሰባት ሲ ኣብ ሕማቕ ባህሊ ዝጸንሐ ኣስተኻኺሉ ጥዑያት ሕብረተሰብ ይገብሮም ማለት እዩ። ስለዚ እስልምና ሓደ ካብቲ ጥዑይ ሕብረተሰብ ከውፃልካ ዝኽእል ሓደ እንታይ ሽሙ እዩ? ሓደ ሜላ እዩ፣ ሓደ ሲስተም እዩ ማለት እዩ። እስልምና ንባዕሉ ስኒ ሓደ ዓብዪ መሳርሒ እዩ። ሕብረተሰብ ጽቡቕ ንክኸውን፣ ኣብቲ ሕብረተሰብ ከምዚ ድቓላታት ንኽወፁ ስኒ ዘየተባብዕ ዝኾነ ዝሙትን ካልእ ሕማቕ ነገራትን ነቲ ሕብረተሰብ ዝጎድእ ነገራት፣ ንወዲ ሰብ ዝጎድእ ነገራት ሓደ ዝከላኸል እስልምና እዩ። ስለዚ እስልምና ተፈጥሮ ናይ ወዲ ሰብ እንታይ እንታይ የድልዮ ስኒ ልክዕ ከምቲ ፈጣሪ ዝደልዮ ገይሩ ንወዲ ሰብ ዝዕርዮን ዝፀርቦን እዩ ማለት እዩ። ሶ ከም እስልምና ዓብዪ መሳርሒ የለን። እዚ ክንሪኦ እንድሕር ኮይና ኣብ ዝሓለፈ ግዜ ኣብ ኣሜሪካ ስኒ I think ኣብ ዋሽንግተን DC ክኸውን ይኽእል እዩ፣ ቦታ ኣሎ ፍጹም ኔግሮታት ዝቕመጥዎ ማለት እዩ። እዞም ጸለምቲ ኔግሮታት እሶም እዮም ዝበዝሕ ኣብኡ ዘለዉ። ንሳቶም ከዓ ኣብቲ ቦታ ከማን መጺኻ ስኒ እቶም ፖሊስ ከማን ክመፁ ይክእሉን እዮም ኣብቲ ቦታ። ፖሊስ ንዓኣቶም ነቲ ቦታ ንኽዕሪሲ ዘመናት ይወሲዱሉ፣ ክዕርዮ ኣይከኣለን። ክዕርዮ ከዓ ፍጹም ኣይከኣለን። ስለዚ ሕጂ እንታይ ኮይኑ ማለት እዩ? እስልምና እዞም ሰባት እዚኦም ኣብ እስልምና ክቕበሉ ምስ ጀመሩ፣ እስልምና ምስ ተቐበሉ ማለት እዩ፣ ብጣዕሚ ዓብዪ ነገር ፍልልይ ረኺቦምሉ ማለት እዩ። ዓብዪ ፍልልይ። እቲ እስልምና ነዞም ሰባት እዚኦም ሲ ኣዕርይዎም፣ ኣዕርዩ ኣስተኻኺሉ እቲ ዝነበሮም ሕማቕ ተግባራት ናይ ድራግን ናይ ገለን ዝነበሩ ነዚ ኣልጊሱ እስልምና እንታይ ገይርዎም? ኣስተኻኺልዎም፣ ጥዑያት ሰባት ገይርዎም። ስለዚ ሕጂ እዚኦም ኣብ ሻርዕ በቃ ክሰግዱ ከለዉ ንሶም ተትርእዩ ገርመኩም። ሕጂ እዚ ሓታ ፖሊስ ናይ ኣሜሪካ ስኒ ገሪምዎም። እሳቶም ነዊሕ ዘመናት ዝወሰደሎም ንዕኡ ንኽዕርዩ ስኒ ክዕርይዎ ኣይከኣሉን። እስልምና ግን ከመይ ገይሩ ኣትዩ ብዘይ መሳርሒ? ሽፉ፣ ኣልቁሉብ፣ እስልምና ልቢ ናይ ሰብ እዩ ዝዕሪ። ኣካይዳኻን ልቢ እንድሕር ተዓርዩ ኩሉ ግዜ እንታይ እዩ? ካልእ ኣካላትካ እውን ይዕሪ ማለት እዩ። እንድሕር ልቢ ሙፍሲዳ ኮይና ግን እቲ ኣካላትካ እውን ኩሉ ይፈስድ ማለት እዩ። ሕጂ ስብሓንላህ ከምዚ ገይሩ እስልምና ከስተኻኽል ንሪኦ ማለት እዩ። ኦኬ፣ ሕጂ ሓደ ካብቲ እስልምና ዝገበሮ ነገር እንታይ እዩ? ቀልጢፍካ ምምርዓው ዝብል ጉዳይ ማለት እዩ። ቀልጢፍካ ምምርዓው፣ ሓደ ሰብ እንድሕር ኣኺሉ እሞ ከዓኒ ክእለት እንድሕር ኣለዎ ኮይኑ ክምርዓው እንታይ ይኸውን? ይመርዓው ኢሎም ረሱል ሰለላሁ ዐለይሂ ወሰለም። እንድሕር ክእለት ዘይብሉ ኸኒ ይጹም ኢሎም። ሽፉ፣ ወላ እውን ስቕ ኢሎም ኣይገደፍዎን። ክእለት ኣይብልካን፣ በቃ ክሳብ ክእለት ትረክብ ጽናሕ። እወ፣ ግን እንታይ እሞ እዚ ሰብ እዚ እንታይ መፍትሒ ንረኽበሉ? ክጸውም ኣለዎ። ምኽንያቱ እቲ ጾም ንባዕሉ ነቲ ኣብ ውሽጢ ዘሎ ስምዒት ዘጉድል እዩ፣ መድሃኒት እዩ ማለት እዩ። ስብሓንላህ። ስለዚ ኣብ እስልምና ነቲ ዘይተመርዓወ ሰብ ቀልጢፉ ንኽምርዓው ሓደ ካብቲ ዝገበሮ። ሕጂ ግን እንታይ ጸገም ተረኺቡ ማለት እዩ? እቲ ዓለማዊ እንታይ ሽሙ? እዚ ናይ ዓለምና ዘሎ ሞደረን ኮይና ንሕና ኢሉ እንታይ ሽሙ ሕጂ ሕብረተሰብ ኣብ ምቕያር ዝርከብ ዘሎ ስርዓታት እንዳመፀ ዘባላሽው ዘሎ ግን ነቲ ሰብ በቃ ገዲፎሞ፣ እቲ መርዓታት ዝበሃል ቀልጢፍካ ተገዲፉ ስኒ 30 ዓመት፣ 40 ዓመት ገለመታት ምስ ኣረጉ እኮ ዝምርዓው ዘለዉ ሎሚ። ዝገርመኩም ኣብ በዓል ኣሜሪካ፣ I don't know፣ ንስኻትኩም ዓሪኹም ኣብ ኣሜሪካ ዘለዉ ሰብ ክፈልጥዎ ይኽእሉ እዮም። ሓንቲ ኣሜሪካዊት እኮ ንኽትምርዓው እንድሕር ኮይና ሎሚ ኩሉ ነገር ፈቲና እትምርዓው። ስቕ ኢላ ኣይኮነትን ትምርዓው። ኣብ ኩሉ በቃ ምስቲ ኸይዳ፣ ምስቲ ኸይዳ፣ ምስቲ ኸይዳ፣ መጨረሻ ሽዑ ኣብ ሓዳር ትሓስብ ማለት እዩ። ንእስነታ ኣጥፊኣ ስኒ ሕጂ ዕብይ ምስ በለት ቁሩብ ናብ እቲ መልክዕን እቲ ዝነበረ ተኣሽሙ ክኸይድ ምስ ጀመረ ሕጂ በቃ ሕጂ ሓደ ሒዝካ ናይ ምንባር ጉዳይ ኢላ ከምዚ ዓይነት እዩ ማለት እዩ ሕብረተሰብ። ማዕረ ክንደይ ዝተበላሸወ ሕብረተሰብ ምዃኑ ማለት እዩ። ስለዚ እዚ ሕብረተሰብ እዚ ሕጂ ኣብ ሞራላዊ ትሕዝትኡ ዚሮ ማለት እዩ። ሞራላዊ ትሕዝቶ ናይዚ ዚሮ እዩ። ሞራል ዘይብሉ ሕብረተሰብ ክኸውን ኣሎ ማለት እዩ። ስለዚ ካብዚኦም ዝወፅእ ሕጂ እንድሕር ሪኢኹሞ ክንደይ እዩ እንታይ እዩ እንድሕር ኢልና፣ ምናልባት እውን እዚኦም ሰባት እዚኦም ሓደ ቆልዓ ወሊዶም፣ ድሓር ንሳ እውን ድሓር ንበይና ተፋቲሓ ወይ ገለ ትነብር ገለ፣ እዚ ፍትሕ ሕጂ ንሪኦ ዘለና ብዝሒ ናይ ፍትሕ እንዳወሰኸ ዝኸይድ ዘሎ ኣብ ኣውሮፓ ይኹን ኣብ ካልእ ሃገራት ሓደ ካብኡ እዩ። እዚ ሕጂ እቲ ጓል ኣንስተይቲ በቃ ንስኺ ባዕልኻ ክትነብሪ ትኽእል ኢኺ፣ ደሞዝ ኣለክ እንዶ እኒኦ፣ ደሞዝ እንድሕር ኣለክ እንታልክዮ፣ እቲ ወዲ ተባዕታይ እውን ንባዕሉ ስኒ ሓደ ልክዕ በቲ ኣብ ሙስሊም ሕብረተሰብ እንድሕር መፂና በቲ ናይ እስልምና ስለ ዘይከይድ፣ ኣብ እስልምና ተኣሳሲሮም ስለ ዘይከዱ እንታይ እንዳኾኑ ከዱ ማለት እዩ። ንሱ ኸ ፀፋዕፋዕ እንዳበለ ስለ ዝኸይድ ኣብዚ ነገር እዚ ዘይምስምማዕን ናይ ምብታን ሓዳርን ንርከብ ማለት እዩ። ስለዚ ከምኡ ኢላ እዚ ሰብ፣ ኣነ ኣብ ኣሜሪካ ሓንቲ ናይ ኣቆልዑት ወይ ከዓ ናይ ሰብኡት ኣብ ሰብኣይሲ ክምለስ ኣለዎ ኣብ ቦትኡ ኢላ እንታይ ኣሽሙ ትገብር ማለት እዩ። እቲ ካታዕ ሰብሲ እንታይ ትብል መስለኩም? ሓደ ካብቲ ዓበይቲ ፀገም ኣብ ኣሜሪካ ዘሎ ትብል፣ እዞም መብዛሕቶም እሳ ሪሰርች ዝገበረቶ፣ ዘፅንዓቶ ማለት እዩ። እዚ ሕጂ ዘፅንዓቶ ፀብፃብ ዝሃበቶ እዩ። ኣብ ፈቆዶ ቤት ማእሰርትታት እንዳኸደት ተዘራርቦ ነገራት እዩ። ስለዚ እቶም ኣብኡ ዘለዉ ጀሪማ ዝገብሩ፣ ብዙሕ ገበናት ገይሮም ኣብኡ ተኣሲሮም ዘለዉ፣ ኣቆልዑት ይኹኑ ወይ ልዕሊ ዕድመ ኮይኖም ገለ ከምዚታት ዘለዉ መብዛሕቶም ኢላ፣ እዚኦም ኣብ ምንታይ ዝዓበዮም? በቦን ኣደን ዘይዓበዩ፣ ምስ ኣዲኦም ጥራሕ ዝዓበዩ ወይ ምስ ኣቦኦም ጥራሕ ዝዓበዩ። ግን መብዛሕትኦም ግን ምስ ኣዲኦም ዝዓበዩ ኣብቲ ንእሽቶኦም ማለት እዩ። ምኽንያቱ ሰብኣይ ይውፃእ ስለ ዝበሃል ማለት እዩ። السلام عليكم. وعليكم السلام ورحمة الله. أهلا وسهلا يا شيخ. أهلا وسهلا، كيف الحال؟ تفضل. الحمد لله، الحمد لله. الله يسلمك. ንእሽተይ ሕቶ ነይራትናስ ክንሓተካ ደሊናስ፣ تفضل. ናይ ኣጋጣሚ ከይተብልና። تفضل. ክንመሓላለፍ ከነብልና። ሓራ። ሓሙዲ፣ በቃ፣ በቃ። ሓቢቢ፣ ኣብዚኣ እንድያ ናይ ወቕቲ ሰዓታት ሲ ቅድሚ ስራሕ ምእኻሉ ሲ ወቕቲ ተኣኺልካ ስብሒ ሕጂ ንኣብነት ሲ ቅድሚ ኣዛን ክሰግድ ትኽእል ዶ ወላስ ኣይከኣልኒ? ዘይኣተወ? ቅድሚ ሰዓቱ ክትሰግድ ኣይትኽእልን ኢኻ። ግን ቅድሚ ሰዓቱ ክዘስግደካ ነገራት ኣሎ። ንኣብነት እጅማዕ ዝበሃል ኣሎ። ከምዚ ክልእ ሕጂ ንኣብነት ንስኻ ኣብ ሰፈር እንድሕር ኬድካ፣ ንኣብነት ሕጂ ናብ ሓደ ዓዲ ኬድካ፣ ኣብ ሓደ ዓዲ ክትከይድ ከለኻ ጋሻ ኢኻ ዘለኻ ኣብቲ ዓዲ ክትጅምዕ ትኽእል ኢኻ። ሕጂ ንኣብነት ዙህርን ዓስርን ክትጅምዖ ትኽእል ኢኻ፣ መቕሪብን ኣልዕሻን ከዓ ክትጅምዖ ትኽእል ኢኻ። ስለዚ ሕጂ ዙህሪ ክትሰግድ ከለኻ ዙህሪ ሰጊድካ እንደገና ዓስሪ ትሰግድ። ሕጂ ነታ ዓስሪ ስኒ ከይኣተወት ከላ ትሰግዳ ዘለኻ። እዚ ኣብ ክልቲኡ ክትጅምዖ ከለኻ እዩ። ኣብዚ ይፍቀድ ማለት እዩ። እዚ ኩነታት እዚ፣ እዚ ኩነታት ዘጋጥመካ ነገራት ግን ኣሎ፣ ሓላት ኣለዎ እሱ ማለት እዩ። እምበር ስቕ ኢልካ ኩሉ ግዜ ቅድሚ ተኣሽሙኻ ክሰግድ ኢልካ እቲ ናይ ሰላት ሲ ክታበን መውቁታ እዩ። ልክዕ ፍሉይ ዝኾነ ሰዓታት ዘለዎ እዩ ማለት እዩ። ምሳ ኣለኻ? እወ። እወ፣ እወ፣ ናም፣ ናም። እዚኣ ታሽሞ ሓቢቢ፣ ኣብዚ ሓደ ሸኽሲ ክዛረብ ሰሚዐ ሲ፣ ብዓረብ እንድዩ ዝዛረብ ነይሩ፣ ብዓረብን ፍረንችን። ሕጂ እንታይ ይብል መሲልካ፣ ሓደ ሓደ ግዜ ሲ እቲ ሓላል ሲ ሓራም ዝኾነሉ ግዜ ኣሎ፣ እቲ ሓራም ከዓ ሓላል ዝኾነሉ ግዜ ኣሎ ኢሉ ተዛሪቡስ፣ እወ። ሽዑ መሊሱ ከዓ መግለፂ ሂቡ። ሕጂ ንኣብነት ሲ ሓሰማ ምብላዕ ዝፍቀደሉ ግዜ ኣሎ፣ መስተ ምስታይ ከዓ ዝፍቀደሉ ግዜ ኣሎ። እንደገና ከዓ ገለንታት ኢሉ ዝቀርብ ሕጂ እዚ መብርሂ ደሊና ሓቢቢ። እዋ፣ እዚ ሕጂ እንታይ ምሰካ ተቋራረፀ ነገር እዩ እቲ ዝሰማዕካዮ ማለት እዩ። ሕጂ ቀዳማይ ነገር ሓላል ሓራም ዝኾነሉ ግዜ ኣሎ ክብለካ ከሎ፣ ወይ ከዓ እቲ ሓራም ዝኾነ ነገራት ሲ ሓላል ንዓኻ ዝኾነ ግዜ ኣሎ ክብል ከሎ ምስቲ ናይ ሓሸማን ገለን ኣራኺቡ እዩ ሕጂ ዛረብ ዘሎ ማለት እዩ። ወላ ሓሸማ ክኸውን ይኽእል እዩ እቲ ሓራም ማለት እዩ። ተረዲእካ? ሕጂ ሓሸማ ሓራም እዩ ምሽ ክትበልዖ? ምሳ ኣላ። ሕጂ ሓራም ስለ ዝኾነ መዓስ እዩ ሓላል ንዓኻ ዝኾነልካ እዚ? እዚ ሕጂ ሓራም ሓራም እዩ። ኣይዋ፣ ሓራም ሓራም እዩ። ሓላል ሓላል ናዓም። እቲ ሓራምነቱ ሳብት እዩ። ተረዲእካ? ሓራም ሓራም እዩ። ግን ንስኻ ሕጂ እዋ። ኣብ ምንታይ ንዓኻ ሕጂ እዚ ወላ እንተበላዕካዮ ረቢ ስኒ ከም ዘንቢ ኣይሓስበልካን ዝበሃል ኣበይ መስለካ? ንስኻ ሕጂ ንኣብነት ካብ ሱዳን ተበጊዝካ ናብ ሊብያ ክትከይድ። ሕጂ እቲ ቦታ ትፈልጦ፣ ቦታ ሕጂ ብጣዕሚ ተኣሽሙ እዩ። ያኒ ወላ ሓንቲ ዝብላዕ የለ፣ ዝስተ የለ፣ ጠሚኻ በቃ ንስኻ ክትመውት ኢኻ። ሞት ጥራሕ እዩ ተሪፍካ ዘሎ። ሓደ ሓሸማ ረኺብካ ዝብላዕ ማለት እዩ። እዚ ሕጂ ሓራም እዩ ክትበልዖ፣ ሓቀይ? ንስኻ ግን ነብስኻ ከተድሕን ዘኽእለካ ትበልዕ ማለት እዩ። ነዚ ተበላዕካዮ ሽዑ ነብስኻ ካብ ሞት ከተውፅኣ ኢልካ፣ ተረዲእካኒ? ኣብዛ ግዜ እዚኣ ንዓኻ ንበይንኻ ማለት እዩ። ንዓኻ ንበይንኻ ኣብዛ ግዜ እዚኣ ከም ተኣሽሙ ትቑፀረልካ። ወላ ተበላዕካያ ስኒ ነብስኻ ከተድሕና ካብ ሞት ስለ ዝኾነት፣ ወላ ተበላዕካያ ንዓኻ ሓላል እያ ማለት እዩ። ኣብዚ ግዜ እዚ ግን ኣብቲ ቦታኻ እቱ ምስ በልካ ኣይትቕፅሎን ኢኻ። ተረዲእካኒ? ትሕረም። እዋ፣ ሓራም እንድዩ። ኣስለን ሓራም እኳ እዩ ኣሳስ። ግን ንስኻ ንዝተወሰነ ነገር እያ ንዓኻ መፅያትካ። ንኣብነት ሕጂ ንበሎ ከምዚ ሕጂ ንብሎ ዝፀናሕና በረኻ ትኸይድ ኣለኻ። ኣብዚ በረኻ ዝስተ የለ፣ ወላ ሓንቲ ፀሚእካ፣ ማይካ ወዲእካ፣ ገለመታት ኣቢልካ ዝስተይ ነገር የብልካ፣ ክትመውት ኢኻ። ኣብዚ ግዜ እዚ ሕጂ ሓደ ብለካ እዚኣ ጥርሙዝ ኸምር ጥራሕ እያ ዘላትኒ ብለካ፣ እዚኣ ቢራ ጥራሕ እያ ዘላትኒ ብለካ፣ ካሊእ የላን፣ እዚኣ ግን ኣላ። ንዓ ሰቲኻያ ክትድሕን ትኽእል ኢኻ ማለት እዩ። ድሕሪ ሰቲኻያ እቲ ፅምኣትካ ክደልካ እዩ። ግን ሓራም እያ እዚኣ። ኣብታ ግዜ እቲኣ ንዓኻ ግን ሕጂ ርኢኻ ነቶም ኣብ ካልእ ዘለዎ ቦታ ኣይኮነን። ንዓኻ ግን ኣብዛ ግዜ እዚኣ ንነብስኻ ከተድሕን ካብ ሞት ኢልካ ትገብሮ ጥራሕ እዩ እዚ። ካብኣ ወፂኻ ሽዑ ከም ናይ ቀደምካ ኢኻ ትኸውን ማለት እዩ። እምበር ኣብ ኩሉ ግዜ ሓላል ማለት ኣይኮነን። ሕጂ እሱ ብኸምኡ እዩ ዝገልፆ ዘሎ። ኣብ ከምዚ ረቢ ንዓኻ ሓራም ኣይብለልካን ማለት እዩ። ኣይቆፅረልካን፣ ዘንቢ ይቆፅረልካን እዩ። ኣይዋ፣ ማሻላ፣ ሽክረን። ካልኣይቲ ሕቶ፣ ሳልሰይቲ ሕቶ ከዓ ብዛዕባ ናይ ጅምዓት እንድያ። ሕጂ ጅምዓት ዙህር ሲ ፋዱስን ፈረቓን እያ ትስገድ ኣብዚ ዓዲ። ኹጥባ ሸኽ ፋዱስን ፈረቓን ንጅምር፣ ዳርጋ 11:45 ከዓ ንሰግድ ማለት እዩ። ሕጅስ ምስቲ ኖርማል እቲ ወቅትስ ሓደን ፈረቓን ካልኦት ኮይኑ ካብ ሶኒ ክሳብ ሰንበት ዘሎ ወቅትስ ጅምዓት ጥራይ እያ ትፍለ። ሕጅስ ኖርማል ድዩ እዚ ወላስ? ወላ ሓንቲ እሱ ኣብቲ ናይቲ ዓዲ እንድዩ። እቲ ዓዲ ኣብቶም ዝሰግድዎ ግዜ ነንበይኑ ክኸውን ይኽእል እዩ። ተረዲእካ? ግን እሳቶም እቲ መስጊድ ዝሰግዶ ዘሎ ግዜ ንዕኡ ሓሊኻ ንስኻ ምስኦም ስገድ። እቲ ወቅት ማለት ሲ ኩላ ግዜ ሕጂ እዚኦም ዓመት ሙሉእ ሲ ፋዱስን ፈረቓን እዩ እቲ ሸኽ ኹጥባ ዝጅምር ዓመት ሙሉእ። እዋ። ሕጂ እቲ ካልእ ግዜ ግን እቲ ወቅትታት እናተቐየረ ገለ ሓደ ሓደ ግዜ 1:20፣ ሓደ ሓደ ግዜ 1:15፣ ሓደ ሓደ ግዜ 1 ይስገድ። እዋ። በብወቅቱ ማለት እየ። ግን እታ ጅምዓት ጥራይ ግን ኩላ ግዜ ኣብ 1 ሰዓት እያ እታ ሰላት ደላ ኣብዚ ዓዲ። ኣይዋ። ሕጂ እዚኣስ ከመይ እያ ማለት እዩ? ሰላት ኣህለ ሱና ድዮም? እወ፣ እወ፣ ኣህለ ሱና። ኣይዋ፣ ኻላስ፣ እስኻ በቲ ናይቲ ዓዲ ትኸይድ ኣለካ። ሕጂ እሱ ሙፍቲ ኣለዎ እቲ ዓዲ፣ ምሽ? ናቶም ናይ ሙፍቲ ኣሎ። ኣብቲ ዓዲ ስኒ ናይ ሙስሊሚን ሓላፊ ኣሎ። እወ፣ ከባቢ 4000 ዝኾኑ ኣስላም ኣለዉ። ኣይዋ፣ ካብዚ ተበጊሶም እዮም ሕጂ እሳቶም ገይሮሞ ዘለዉ እቲ ወቕቲ በቲ ናቶም ትኸይድ ማለት እዩ። ተረዲእካኒ? እወ። እወ፣ ወላ ሓንቲ ክሳይስ ዝገብር የብሉን ማለት እዩ። እወ፣ ብናቶም ትኸይድ። እስኻ ምስ ሰላት ኣኺሉ ሕጂ መስጊድ፣ ዋላ ኣብ ዝኾነ ቦታ ሰላት ኣኺሉ መስጊድ ኣዚኑ ኣሎ። ኣቲኻ ስገድ እስኻ። እወ። ንዕኦም ይምልከት እቲ ናይ ሰዓታት ጉዳይ። ጽባሕ ንግሆ ሰብ እንድሕተትሉ ምሽ? እወ፣ ንዕኦም እዩ ዝምልከት። ንምንታይ ከምዚ ገይሩ ንዕኦም ይምልከት ማለት እዩ። እወ፣ ንሕናስ ወላ ሓንቲ ድሕተተናስ ኣይኮነ፣ ብዓብይስ 4000 ሰብ ዝሰግድ ኣሎ። እወ፣ እወ። ባዕሉ እቲ ሙፍቲ ሪኦም ኩነታት ገለ ስለ ዝገብርዎ ዘለዉ፣ እቲ ኣውቃት ሪኦም ንዓቶም እዩ ዝምልከት እዚ። እወ። እስኻ መጺኻ ጥራሕ ኣብታ ጉዳይ ምዝገጥ ጥራሕ እዩ። ኣብ ወቅትኻ እወ። ማሻላ፣ ሽኩረን። ኣላህ ይስጥልኝ። ራብዐይቲ ከማን ኣላ ሓንቲ። ኣኪብካያ ኢኻ ቀኒኻ መስለኒ። ቀኒና፣ ኣኪብና ቀኒና። ትፈደል። ኣብዚ ኣብ ኣስመራ እንድዩ ሲስተር፣ ንሓንቲ መሓዛና ሲስተር ኣላ እንድያ። ሕጂ መርዕውቲ እያ፣ በዓልቲ ሓዳር እያ፣ ኣደ ቆልዓ እያ፣ ገለ መለ። ሕጂ ሰብኣያ ኣብዚ ኤሮጳ ምስ መጸሲ፣ ካብ ኤርትራ ክትወጽእ እንተ ደኣ ኮይናስ ናይ ፍትሕ ናይ ወረቐት ኣምጽእ ኢሎማ። ከም ተፋትሐት ገይራ ክትወጽእ ደልያ ካብቲ ዓዲ። ኣይተፋትሐትን ግን ናይ ብሓቂ መርዕውቲ እያ፣ ኣደ ቆልዑት እያ። ሕጂስ ኣብ ቅድሚ ረብል ዓለሚንስ ሓላል ድዩ ወላ ሓራም እዩ? ናይ ሓሶት ፍትሕ ማለት እየ። ኩሉ ሓሶት ሓራም እዩ። ብሓሶት ክፍታሕ። ኩሉ ናይ ሓሶት ሲ እንታይ ሽሙ እዩ? ናይ ሓሶት ሓሶት እዩ። እዋ። ኣብዚ ናይ ፍትሕ፣ ኣብ ናይ ገለ ሕጂ ቀልዲ ዝበሃል ነገራት የብሉን። እዚ እዋ። ወላ ሓንቲ ዝኣትዎ ነገር የብሉን። ሕጂ ሓደ ሰብ ንሓንቲ ንሰበይቱ ከማንሲ ክጻወት ኢለ እየ ፈቲሐኪ እንድሕር ኢልዋ፣ ጸወታ ዝበሃል ኣብ ፍትሕ የለን። እዋ። ኣብ ፍትሕ ኣብ ከምዚ ጸወታ ዝበሃል ነገር የለን። ፈቲሕዋ እዩ ኻላስ። እዚኣ ብቓሉ ስለ ዘውፅኣ ዋላ ክጻወት ይኹን ከብል ይኹን ተፋቲሓ። እዋ፣ ስብሓንላህ። ኣዎ። ሕጂ ሳይትኸውና ማለት እዩ። ክወፅእ ናይ ፍትሕ ወረቐት እቲ ገለስ ኣይ በቃ ክኾን ኣይክእልን ማለት እዩ ነበር። እዎ፣ እሱ እንዲ እቲ ሓሶታት እኮ ንሱ እዩ። ግን ካልእ ነገራት ኣሎ። ንኣብነት ሕጂ፣ ካልእ ሕጂ ምናልባት ኣብዚ ክንዛረበሉ ንኽእል ነገራት ኣሎ። ሓደ ክትድውለለይ ትኽእል ኢኻ ክነግረካ። ግን هذا الأساس يعني ማለት። ኣደምሶን ዲኻ? ኣደምሶን? እዎ። ኦኬ፣ መርሓባ ሓቢቢ። الله يسلمك. طيب، ካልኦት ኣለኹም? بارك الله فيك، شكرا. ጽናሕ በል፣ ሓንቲ እሞ እንታይ ደኣ ሰብ ካብ ዘየለስ ክንዕወተላ። ሕራይ እስኪ። ጽናሕ በል፣ ሕቶ ቅበል ኣለኹ እሞ። እንታይ ነይሩ? ናይ ረመዳን ናይ ሰዓታት፣ ናይ ስሑር ቀይሮሞ ምሽ? ኣብዚኣ ናይ ስሑር ከኣ፣ ኣደምሶን ሓወይ፣ ኣብዚኣ ስሑር ኣብ ግዜ ረመዳን፣ ዝሓለፈ ረመዳን ሕጂ ክልተ ኣሽሙ ኮይና ተፈራሪቕና እቲ ሓሳብና። ሕጂ እቲ ሓደ ሓደ ግዜ እቲ ወቕትስ ኣብዚ ኣብቲ ኣፕሊኬሽን ዘሎ ካልእ እንደገና ኣብቲ ሰብ ድቡኻ ኸኣ የደንግዩ ሓደ ሓደ ግዜ ምስቲ ወቕቲ ገለሲ ባዕሎም ክስታይ ይገብርዎ። ንኣብነት ለይቲ ኮይኑ ኢሎምሲ እቲ ወቕቲ ይስሕብዎ። ንኣብነት ኣልዕሻ ገለ እወ። ንሰብ ስራሕ ከም ዝጥዕሞ እንዳገበሩ ባዕሎም ተራድዮም ገለ መለሲ ነቲ ወቕትስ ነቲ ሰብ ምእንቲ ሕጂ ንኣብነት ለይቲ ናይ ፋዱስ ይኸውን ወይ 11 ፈረቓን እቲ ሰላት ኣልዕሻ ማለት እዩ። ሕጂ እወ። እሶም ግን ፍርቂ ሰዓት ገለ ስሕብዎ ቀዲሙ ምእንቲ ሰብ ክስታይ ክገብር ገለ መለ። እዎ፣ ግን ኣኺሉ ኣሎ ማለት እዩ እቲ ወቕቲ። ስለዚ ኣኺሉ እዮም ስሕብዎ ዘለዉ። ኣብቲ ኣፕሊኬሽን ግን ኣይተበለን። እቲ ወቕትስ እዎ። ሕጂ ባዕሉ እዩ። እንታይ ኣሎ ምሰካ? ሕጂ እንታይ ኣሎ ምሰካ? እቲ ኣፕሊኬሽን ሓደ ሓደ ግዜ ኣፕዴት ከማን የድልዮ እዩ። ሓደ ሓደ ግዜ እንድሕር ርኢኻ ኣፕዴት ስለ ዘይገበርካዮ ኣየብልን እዩ። እዎ። ወይ እቲ ኣፕሊኬሽን እውን ኣይተዓረየን ይኸውን፣ ወይ ሌት ይኸውን። ንሳቶም ሽዑ ምስቲ ኩነታት ይኸዱ። እስኻ ሕጂ እንታይ ኢኻ ትገብር? እታ መስጊድ ምሳኹም ኣላ። ኣላሁ ኣክበር እዎ። ኢሎም ኣዚኖም። ብኣ ትኸይድ። በቲ ናቶም። ሕጂ ንኣብነት መቕሪብ ኮይኑ፣ መቕሪብ ሕጂ ኣሎ። ኣፕሊኬሽን ናትካ ሕጂ ሰዓት 5 ስኒ መቕሪብ ክእዘን ይብለካ። ንሳቶም ግን 5ን ፈረቓን ኣዚኖም። ሕጂ ንስኻ በታ ኣፕሊኬሽን ኣይኮንካን ትኸይድ። ኣዛን ሰሚዕካ ተፍጥር ማለት እዩ። ተረዲእካ ንበሃላይ? ብመስጊድ ክትከይድ ኣለካ ማለት እዩ። ብኣፕሊኬሽን ገለስ ክትከይድ የብልካን። ጎጎል ገለስ እዎ፣ ላላ፣ በቲ ናይ መስጊድ፣ መስጊድ ስለ ዘሎ ምሳኹም፣ በቲ ናይ መስጊድ። ምናልባት እስኻ፣ እዚ ሕጂ ሓደ ሰብሲ መስጊድ የብሉን፣ ገለ የብሉን፣ ከምዚ ዓይነት ክጥቀም ምናልባት ትብሎ ትኽእል ኢኻ። ግን ንስኻ ኣብ ከተማ ኣለኻ፣ ኣዛን ኣሎ፣ ሰሚዕካ እታ ኣዛን። ስለዚ በቲ ኣዛን ኪዱ። ሰላም ዓለይኩም ወረሕመቱላሂ ወበረካቱ። ክትቅጽለልካ እያ ባኸላ። ኣራይ። ሰላም ወዓለይኩም ዓለይኩም። ሰላም። ወዓለይኩም ሰላም ወረሕመቱላህ። ተፈደሊ። ሰላም ዓለይኩም። ወዓለይኩም ሰላም ወረሕመቱላህ ወበረካቱ። كيف الحال؟ الله ኣብዚኣ ናይ يسلمك. ረመዳን ዝበለካ እስቲ ኣብዛ ናይ ስሑር ሰዓታት እንድዩ? እዋ። ኣብኡ እዮም ኣደንግዮሞ። ሕጂ ኣነ ቀጻሊ ኣፕዴት ገብሮ እየ እዚ ኣፕሊኬሽነይ። እዋ። ሕጂ ወላ ብጎግል ብዙሕ ኣፕሊኬሽን ኣውሪደ ማለት እዩ። እዋ። ሕጂ ኣብዚ፣ 5:45 ጎደል ን5 ክእዘን ከሎ፣ ኣብኡ ግን 5ን ፈረቓን እዮም ዝእዝኑ። እዋ። 5ን ፈረቓን ከዓ ተስሕር ማለት እዩ፣ ክሳብ 5ን ፈረቓን። እዋ። ሕጂ እዚኣ ሓቲቶሞ ባዕልና ኢና ቀይርናዮ ይብልዎም። ንገዛ፣ ነቲ ስራሕ ከም ዝጥዕመና፣ ነቲ ሰብሲ እዋ፣ ከም ስራሕ ዝጥዕሞ። ከም ዝጥዕሞ ጌርና ኢና ቀይርናዮ ይብልዎም። እዋ። እዚኣስ ከመይ እያ ክትበሃልና? ማ ምሽክላ፣ ንሳቶም ሕጂ እንታይ ግዲ መሰለኪ፣ እቲ ናይ ኣብኡ ዘሎ ናይ ሙስሊሚን ሓላፊ፣ ንሶም ተሰማሚዖም ዝገብርዎ ብኡ ኢኻ ትኸይድ። ንሳቶም ይርእይዎ ኣለዉ እቲ ኩነታት። ንኣብነት ሕጂ እቲ ኣፕሊኬሽን፣ ክንደይ ይብለኪ? ንኣብነት ሕጂ ሰዓት 5 እንድሕር ኢልኪ፣ ሰዓት 5 ንሳቶም ምናልባት 4ን ፈረቓን ኣዛን ይኸውን። ሕጂ 5 ሰላት ዝስገዶ ክኸውን ይኽእል እዩ። ሓደ ሓደ ግዜ እቲ ኣፕሊኬሽን ከምኡ መጽእ እዩ። ሕጂ እቲ ኣፕሊኬሽን ክትሪኦ ከለኻ ሰዓት 5 ሰላት ዝስገዶ ግዜ እዩ። ግን እቲ ኢምሳክ ግን 4ን ፈረቓን ይኸውን። 4ን ፈረቓን ግን ደው ክትብል ኣለካ ንስኻ። ሕጂ ንሳቶም የቕርቦ፣ ተረዲእክኒ? ሕጂ በቲ ናቶም ኢኻ ትኸይድ ኖ። ዘለካ። ኣብዚ ኣቕሪቦሞ እኮ ኣይኮን፣ ማ ኣርሒቖሞ እዮም። ኣርሒቖሞ፣ እዎ፣ ኣርሒቖሞ ወይ ኣቕሪቦሞ ስኒ ምስኦም ክትከይድ ኣለካ በሃለ። ወላ ሰያም ይኹን፣ ሕጂ ሰያም ስለ ዝኾነት ቁሩብ ኣጠራጢርና። ላላ፣ ኣይወግሕን እኮ እዩ ዘሎ። ሕጂ ወላ ንሳቶም ከርሕቕዎ ከሎ ይወግሕ ኣሎ? ኣብ ስሑር እንዲ ኖ፣ ኽልኪ? እዋ። እዋ፣ ኣብ ስሑር። እሞ ሕጂ ወጊሑ ድዩ ፀሓይ ወፂኡ ገለመታት? ኣይ፣ ኣይወፀን። ኣይዋ፣ እዎ፣ እሳቶም ሕጂ ሪእዎ ስለ ዘለዉ እኳ እዩ። ሪእዎ ስለ ዘለዉ ፀገም የብሉን። በታ ናቶም ትኸይድ እስኻ። ግን እቲ ኢምሳክ ግን ኣቐዲምካ ክትገብር ኣለካ። እቲ ናይ ሰላትን ናይ ኢምሳክን ቁርብ ፍልልይ ክህልዎ ኣለዎ። ተረዲእኪ? ኢምሳክ ሕጂ እዎ። ስሑር እንተኣሽም በሊዕካ ገለመታት ኣቢልካ ምናልባት ፍርቂ ሰዓት ፍልልይ ክህልዎ ክእል ሓደ ሓደ ግዜ። ንሳቶም ሕጂ ቁሩብ ድፍእ የብልዋ እቲ ግዜ ስለ ዘሎ ቁሩብ ይደፍእዎ ማለት እዩ። ወይ ምስቲ ሰብ፣ ኣይዋ፣ እቲ ሰላት ኣንዊሕ የብሎ። ንሕና ከምኡ ዓይነት ጋጠመና እዩ እዚ። ሕጂ ስኻ በታ ናቶም ትኸይድ ማለት እዩ። በታ ናቶም ትኸይድ ፀገም የብሉን። خلاص، إن شاء الله. جزاك الله خير. الله يسلمك. بارك الله فيك. ወዲ ዓሊ፣ كيف الحال؟ السلام عليكم ورحمة الله وبركاته. وعليكم السلام حياكم ورحمة الله الله. جميعا. الله يسلمك. ከመይ ትኒ? ብሰሓን ዶ? الحمد لله، تمام والله، الله يسلمك. ያ፣ ማሻኣላህ፣ ብዙሕ ሰብ ኣብዛ ዝሓውና ወይ ዝሓፍትና ዘምፀታ ሕቶ፣ ብዙሕ ሰብ እቲ ኣፕሊኬሽን ይድልበሽ እንዲ። እዎ። እቲ ትኽክለኛ ግን ካብቲ መስጊድ ከይድካ ተምፅእ ወረቐት ናይ ወርሒ ይወፅእ። ንኣብነት ናይዛ ወርሒ ጉንበት ካብ ዕለት 1 ክሳብ መጨረሻ ወርሒ ካብታ መስጊድ ከይድካ ተምፅእ። እዎ። እቶም ኣብ መስጊድ ዘለዉ በቲ ናይቲ ኣብቲ ቦታ ዝነብሩ ሕብረተሰብ ዝጥዕም ኣካይዳ እዮም ነታ ወቕቲ ኣዛን ዝሰርሕዋ። እዎ። ስለዚ ሽግር የብሉን። ምክንያቱ፣ ኣብዚ ኤውሮፓታት፣ እቲ ሰዓታት ናይ ደቂ ሰባት ዝሰርሕሉ ገሊኦም ወቕቲ ሰላት ከይሓልፎም፣ ብዙሕ ሓሲቦም እዮም ዝገብርዋ። ሶ እቲ ኣፍደል በቲ ናይ መስጊድ ክንከይድ ብኡ ተመሪሕና ክንከይድ እቲ ዝበለፀ ማለት እዩ። ናዓም። ጀዛኩም ላህ ኸይር። ብዙሕ ሰብ ስለ ዝድርበሽ፣ ምክንያቱ ሓደ ሓደ ግዜ እቲ ናይ ኣፕሊኬሽን እቲ ናይ ወረቐትን ፈርግ ኣሎ። ስፔሻሊ ኣብቲ ናይ ፈጅሪ ወይ ከዓ ኣብቲ ናይ ከባቢ መቅሪብ ኣልዒሻ ብሕልፊ ኣብዚ ሒዝናዮ ዘለና ወርሒ ሲ ኣብ መንጎ መቅሪብን ኣብ መንጎ ኣልዒሻን 2 ሰዓት ነይሩ ፍልሊ። እስካኒ? እዎ። ስለዚ እታ ሰዓት ኣቕሪቦማ ናይ 1 ሰዓት ኮይና ፍልሊ ማለት እዩ። 11ን ገለን ነይሩ ኣልዒሻ፣ ሕጂ ናብ 10ን ገለን ኣምፂኦሞ ማለት እዩ። እዎ። ሶ ምስቲ ሰብ ዝጥዕም ካብቲ ዲኑ ከዓ ዘይወፀ ማለት እዩ። እዎ። ትኽክል፣ እቲ ወረቐት ተኸድና ሓይሽ። ጀዛኩም ላሁ ኸይር ጀዛ። ናዓም፣ ናዓም፣ ባረከላሁ ፊክ ወዲ ዓሊ፣ ጽቡቕ ኣለኻ። ንሳቶም ሪኦም ኩሉ ስለ ዝገብሩ። ወባዕልና ስለ ንውዛዕ ብሕልፊ እዚ ሕጂ ብዛ ዓዲ እታ ወረቐት ባዕልና ስለ ንውዛዓ ከምቲ ዝበልካዮ፣ ኦርደር ተዋሂብና ኢና ንሰርሓ ማለት እዩ እታ ወረቐት። እዎ፣ እዎ። ሶ ብኸምኡ እየ ኤክስፕሌን ክገብረላ ድልየ። ሽኩር። ጽቡቕ ጌርካ ወላሂ፣ ባረከላሁ ፊክ። ጽቡቕ ኣለኻ። እዎ፣ ዳርጋ መብዛሕትኡ ወላ ኣብ ስዑድያ ሕጂ ከምኡ እዩ። እቲ እንተ ኣሽሙ ትወፅእ ከምዚ ናይ ዓውዲ ዋርሕ ትበሃል ድያ? ናይ ምሉእ ካላንደር ናይ ምሉእ ወርሒ ትወፅእ ማለት እዩ። ሰዓት ክንደይ ተፍጥር፣ ሰዓት ክንደይ ተስሕር ገለ ብኡ ትኸይድ። ግን ኩሉ ግዜ ኣብ ኣፕሊኬሽን ጥራሕ ክንብል የብልናን። ሞር ዛን ኣፕሊኬሽን ሕጂ እቲ መስጊድ እዩ። ምክንያቱ ገለ ኣፕሊኬሽን ንባዕሉ ክልተ ሰለስተ ኣፕሊኬሽን ሕጂ የምኪን ሓደ ኣይመፅን። ፍልልይ ክህልዎ እውን ይኽእል እዩ። ስለዚ ሕጂ ንሕና እንድሕር ደኣ መስጊድ ኣሎ በቲ ብኡ ንኸይድ። እዚ ግን ግምታት ክህበና ይኽእል እዩ። ንኽንዳለው ገለመታት ክገብረና ይኽእል እዩ፣ ሕግዘና ብኡ። ግን ኣብቲ ናይ ኣዛን ገለ ግን ካብኡ ክንፅበይ ኣለና ካብ መስጊድ ማለት እዩ። ባረከላሁ ፊኩም። ሕጂ ሓደ ሓደ ግዜ እውን ወላ እቲ ኣፕሊኬሽን እኮ ይእዝን እዩ፣ ኣዛን ኣለዎ። ሕጂ ቅድሚ ናይ መስጊድ ይእዝን ሓደ ሓደ ግዜ እንድሕር ርኢኹሞ ቅድሚ መስጊድ ብቁሩብ ደቃይቅ ክእዝን ይኽእል እዩ። ስለዚ ኣላ ስለ ዝኾነ እዚ ሓደ ሓደ ጌጋ ክፍጠር ይኽእል እዩ። ግን ንሕና ኣብ ምንታይ ንምርኮስ? ኣብቲ ኣዛን፣ ኣብቲ ዓዲ ውፅእዎ ዘሎ ፕሮግራም፣ ኣብቲ ዓዲ ወፂኡ ዘሎ ናይ ዓውዲ ዋርሕ ወይ ከዓ ካላንደር ናይ ሙሉእ ረመዳን ከምዚ ሕጂ ዝበላ፣ ንዓኣ ንከታተል ማለት እዩ። እንድሕር ከምኡ ኣለዎም ኮይኑ ዝበለፀ ማለት እዩ። ብኣ ንኸይድ። ባረከላሁ ፊኩም። ስፔሻሊ ከዓ እታ ኣፕሊኬሽን መብዛሕትኡ ዝጥቀመላ እታ ሙስሊም ብሮ ትብል ኣፕሊኬሽን ኣላ። እዋ። እምበር ኣሽሓት ኣለዉ። ገሊኡ ኣብ ኣዱንያ ዘየለ ሰዓታት እዩ ዝበካ። ስፔሻሊ ግን እቲ ብዙሕ ሰብ ዝጥቀመላ እዛ ሙስሊም ብሮ እንድያ። በዛ እዋ። ሙስሊም ብሮ ክንጥቀም ንኽእል ኢና። ግን ከምቲ ዝበልናዮ፣ እቲ ዝበለፀ ካብ መስጊድ ኣውፂኻ ትጥቀመሉ ወረቐት እዩ። ናዓም። ኩሉ ግዜ ማለት እዩ። እዚኣ እያ እታ ትኽክል ማለት እዩ። ወጀዛኩሙላህ ኸይር ሓቢብና። ኣላህ ይሰልመክ። ኡስታዝና ኣዳምሶን። ኣላህ ይሰልመክ። ተፈደል። ባረከላሁ ፊክ። حياك الله ወዲ ዓሊ። ሽኩረን ሓውና ድማ ዝሓተተ። ሕጂ እታ ርእስትና ናይ ሎም መዓልቲ ግን ከይንወፅእ ምእንታን፣ እታ ቀንዲ ሎም መዓልቲ ኣብዚ ንዛረባ ዘለና ቀልጢፍካ ምምርዓው ትብል እያ። ነዚኣ ግን ሓሊፍኩማ እንታይ ኮንኩም እዮም ደ? ፈሪሕኩም እዮም መስለኒ። ቀልጢፍካ ምምርዓው ወዲ ዓሊ ከመይ እያ? ስለ ዝኣተወ እዩ። ሓቢብና ዝሓውና ሕቶታት ኣምፂኡ፣ ባረከላ ፊ እምበር። እዋ፣ ትኽክል እዩ። እዋ። ኣብ ዕድል። ክንምለስ ኢና። ላቶም ካልኦት ማለት እየ። ንሱ ሕቶ ስለ ዝነበሮ ሕቶኡ ወዲኡ፣ ማሻኣላህ፣ ያኒ እተን ዝሓዘን ማለት ሕጂ ዕርፍቲ ኣለዎ፣ ክፈልጠን ግን ካልኦት ማለት እየ። እቶም ካልኦት ሕጂ ኣብዚ ናይ ምምርዓው እንድሕር ኣቲና ወዲ ዓሊ ኣብኡ ሓደ ሓደ ነገር ክንብል ይግባእ ማለት እዩ። ሕጂ እዚ ቀልጢፍካ ምምርዓው፣ ኣነ ትማሊ ሪኣ ነይራ ኣብ ኢትዮጵያ ሓደ ካብቶም ናይ ሙስሊም እዩ፣ ግን ኣብዚ ናይ ፍትሕ ኩነታት ገለ ገልጽ ነይሩ። ሕጂ ዳርጋ 75% ፍትሕ ኣሎ ሕጂ ኢሉ ይገልጽ ነይሩ ማለት እዩ። ኣብ ኢትዮጵያ ማለት እዩ፣ ብሓፈሻ ኣብ ኩሎም ማለት እዩ፣ ክርስትያን ኣስላም ብምሉኡ ፍትሕ ዝበሃል ሲ ዳርጋ 75። ሕጂ እንታይ ማለት እዩ? 100 ሰባት ተመሪዖም ሲ ወይ ከዓ ኣርባዕተ ሰባት ተመሪዖም ሲ እቲ ሓንቲ ቤተሰብ እያ ትጸንዕ ዘላ እምበር እቲ ሰለስተ ቤተሰብ ሲ ይብተን ኣሎ ማለት እዩ። ካብ ኣርባዕተስ ሓደ ጥራሕ እዩ ዝጸንዕ ዘሎ ኣብቲ ሓዳሩ። እቶም ሰለስተ ግን ይብተኑ ኣለዉ፣ ይፋትሑ ኣለዉ። እሞ ሕጂ ሰበብ፣ ሓደ ሰበብ፣ ዓብዪ ሰበብ ከዓ እንታይ እዩ? ሓደ ካብቲ ሰበብ እዚ ኣቐዲምካ ዝግበር ዓላቓ፣ ኣቐዲምካ ዝግበር ፍቕሪ ዶ ይኹን ወይ ከምዚ ምሻሉ ዕርክነት ዶ ተባሂሉ ኣቐዲሙ ዝግበር ነገራት፣ እዚ እቲ ኣሳስ ንዕኡ ንምብታን ዝግበር ድሓር ኢሉ ማለት፣ እሱ እቲ ሓደ ሞተር ኢሉካ። ምኽንያቱ እቲ ሽዑ ቅድም ትገብሮ ነበርካን እቲ ኣብ ግቡእ ዘይኮነ ነገራት ዝሃነፅካዮ ድሓር እዩ ዘፍርሰልካ ኢሉ ኣብ ሓዳርካ። ሕጂ ሓደ ካብቲ ዝገልፆ ዝነበረ ማለት እዩ። ስለ ሶ ይብል ቀዳማይ ነገር ይብል ብዕርክነትን ብገለን ትምርዓው ብጣዕሚ ሓደገኛ እዩ ንሓዳርካ ፅቡቕ ሓዳር ጥጡሕ ሓዳር ንክኸውን ማለት እዩ። ገለገለ ይጋጠም እዩ ከምዚ ወላ እውን ዕርክነት ዝነበሮም ሲይኸዱ እዮም ግን ኢሉ ኣብ ውሽጢ ሓዳሮም ግን ብጣዕሚ ብዙሕ ነገራት ፀገማት እንዳተጓናነፁ እዮም ዝኸዱ። ሶ ፅቡቕ ላይፍ፣ ፅቡቕ ዝኾነ ረቢ ዝደልዮ ነገራት ትደሊ እንድሕር ኮንካ ብሓራም ኣይትጀምሮ። ብሓራም ኣይትጀምሮ። ምኽንያቱ እቲ ሰብ፣ እቲ ትገብሮ ዘለኻ መጀመርያ ብሓራም ትጅምሮ ስለ ዘለኻ ኣብ መንጎ ዓላቓ ምስኣን ክልተ ሰባት ብዕርክነት ኢልኩም ገለ ብዙሕ ነገራት ስለ ትገብሩ ዘለኹም ኣስሉ ኣሳስ ክመፅእ ከሎ እዚ ብሓራም ስለ ዝህነፅ ዘሎ ድሓር ኣፀጋምን ንሓዳር ዝብትን ብዙሕ ነገራት እዩ ዝመፆ ማለት እዩ። ኻላስ ተመርከዘ ሸይጣን ማለት እዩ። ተረዲእኩም? መጀመርያ ብኸምዚ ዝጀመርካ። ስለዚ ብሓላል ክጅመር ይግብኦ። እንደገና ከዓኒ እዚ ቀልጢፍካ ናይ ምምርዓው ዶ መዓልቲ ከማን ናተይ እንታይ እያ ሽሙ ቀልጢፍካ ናይ ምምርዓው እያ ትብል ነይራ ማለት እዩ። ሶ፣ ሰብ እንድሕር ደኣ ክእለት ኣለዎ ኮይኑ እዚ ማዕሩፍ እዩ፣ ያኒ ማለት ብዙሕ ክትዛረበሉ እውን ኣይትኽእልን ኢኻ። እንድሕር ደኣ ሰብ ክእለት ኣለዎ ኮይኑ ብቕዓት እንድሕር ኣለዎ ኮይኑ ክምርዓው ይግብኦ ማለት እዩ። እንተተመርዓወ ይበልፅ፣ እንተዘየሎ ንኻልእ ነገራት እንዳተጋለፀ እዩ ዝኸይድ ኣብዚ ግዜ እዚ ማለት እዩ። ስለዚ ሓደ ሓደ ካብቲ እሕሳእያት ሲ ገለገለ ሰባት ነዊሕ ዓመታት ገይሮም ደቂ 50፣ 40፣ 45፣ 8 ገለ ካብኡ ንላዕልታት ዝምርዓዉ ሰባት ኣለዉ። ሶ ስለምንታይ ኢልካ ክትሓቶም ከለኻ መብዛሕቶም ሕጂ እሳቶም፣ እቲ ናቶም ስምዒት ኣብ ሓራም ስለ ዝገብርዎ ዝነበሩ። ተረዲእኩም? ምኽንያቱ እሳቶም ኣበይ ነይሮም? ኣብ ካሊእ እዮም ነይሮም። ሕጂ እሶም ክረኽብዎ ዝግባእ፣ ብተፈጥሮኦም ክረኽብዎ ዝግባእ ሓላል ዝኾነ ነገር ብሓራም ረኽብዎ ስለ ዝነበሩ እንታይ ገይርዎም ማለት እዩ? ኣተዓሻሽይዎም፣ ኣጻኒሕዎም ማለት እዩ። እሱ ሓዳር ንኸይገብሩ ነዊሕ ወሲዶም። ምኽንያቱ ኦልሬዲ ይረኽብዎ ኣለዉ። ተረዲእኩም ኣባሃላይ? ሕጂ እዚ ሓደ ካብቲ ሰበብ፣ ሕሳእያት ዝተገበረ ማለት እዩ። ሓደ ሰበብ እዩ እዚ። ሶ ቀልጢፉ ሰብ ክምርዓው እንከሎ ግን፣ እቲ ዝበለጸ ንዕኡ ሓደ ቀልጢፉ ክምርዓው እንከሎ ካብ ሕማቕ ነገራት፣ ቀልጢፉ ይወፅእ ኣሎ ማለት እዩ። ካብ ኣብ ሕማቕ ምኻድ፣ ካብ ብሓራም ነገራት ኣብ ዝተፈላለየ፣ ብፍላይ ኣብቲ ናይ ንእስነቱ ግዜ ዘሎ ግዜ እንታይ ይኸውን ኣሎ? ነብሱ ሓፍዝ ኣሎ ማለት እዩ። ስለዚ ነብሱ ጽቡቕ ገይሩ ስለ ዝሃንፃ ዘሎ እቲ ዝመፅእ ዘሎ ሓዳር ከዓ ፅቡቅ ዝኾነ ሓዳር ክገብር ይኽእል እዩ። ሶ ኣብዚ ሕጂ ቁሩብ ክንዛረበሉ የድሊ ማለት እዩ። ማለት ሓደ ሰብ ዘይክእል ስቕ ኢሉ መርዓው ማለት ኣይኮነን፣ ክእለት ክህልዎ ኣለዎ፣ ግን ክሓስብ ይግባእ ማለት እዩ። ኣብ ክእለቱ ስኒ፣ ኣነ ስኒ ንምንታይ እየ እዚ ኩሉ ግዜ ዝወስድ ዘለኹ ኢሉ ክሓስብ ይግባእ ማለት እዩ። እስኪ ኣብዚ ሕጂ፣ ሳም እንታይ ሽሙ ንሃቦ ሰላም ዓለይኩም። ሓደ ሓደ ነገራት። ወዓለይኩም ሰላም ወረሕመቱላሂ ወበረካቱ። ዓንተር ዘማን كيف الحال؟ إذا عند ሪጋይ ኮይነ ክዛረብ ተፈደል። ኣብ ሪጋይ ሃበኒ። ንዓኻ ዳ ወላ ብዘይ ሪጋ ነእትወካ። ሪጋይ ድመጽእ። ብዘይ ሪጋ ነእትወካ፣ تفضل. بارك الله فيك ኣዳም ሰብ حبيبي. الله يسلمك. ተቐዲሙ በዚ ተቕርቦ ዘለኻ ንዓና ኩሉ ግዜ። ግን ኣነ ሰለስተ ነጥቢ ኣለዋኒ ክዛረበለን እየ። وأتمنى تفهمني بس ويفهموني الناس። ሕጂ ኦኬ። ኣብ እስልምና ሲ ዝኾነ ነገር መፍትሒ ኣለዎ እዩ። ዝኾነ መርዓ፣ ኣይከኣልካን እንታይ ግበር እብለካ? ጹም እብለካ። ጹም። ናም። ኣይከኣልካን ጹም እዩ ድብለካ። ጾም ዝሓል ዳሕረይ እንድኾነ ነገር እንታይ መሲልካ? إن الصلاة تنهى عن الفحشاء والمنكر ኢሉ ከዓ ሓል ሂቡካ ኣሎ። ሕሉል ኣለዎ እስልምና። እቲ ሕሉል ናይ እስልምና ተጠቀመሉ። ኣብቲ ኣካይዳኻ፣ መዓልታዊ ኣካይዳኻ። مش حتخسر. እዋ። ብደይ ሓል ኣይገድፈካን እዩ እስልምና ንኣና። ብደይ ሓል ኣይገድፈካን እዩ። في حلول። እንድኾነ ነገር። እቲ ዓንተ ወይ ንዛረበላ ነበርና ከማን ኣሎ ሕል። صوموا لرؤيته وأفطروا لرؤيته ይብለና። እንድሕር ደይኮነ ኸ 30 መዓልቲ ይመልእ ይብለካ። ድሕሪኡ ኸዓ እጅትሃዳት ኣሎ ናይቶም ዑለማ ከማን ርኪዶ። ግን ዓንተ ወይ ኣነ እንታይ ክቲበ ነይረ? التقويم الشهري ናይ ተመንጢጋ ተቂም ሻህሪ ኣሎ። እዋ። ኣብቲ ተቂም ከዓኒ መዋቂት ናይቲ ሰላትን ናይ እቲ ኢፍጣርን ኣሎ። ኣብ ዝኾነ መዲና ይገብሩ እዮም እዚኦም ኣጃልያት። ንዑ ተኸተልዎ። ሳልሰይቲ ነጥቢ ሓንቲ ኣገዳሲት ኣነ ክትከታተላ እሞ ባዕለይ ድሕሪ መፂኻ ድመፅ ዘሎ ሰሙን በርናምጅ ክትገብረላ ብመንዙር እስላሚ ምእንታን ክትሪኣ። ኣነ ቅድሚ ክልተ መዓልቲ ኣብ ቲቪ ኢረ እዚኣ እንታይ ትበሃል? ሓንቲ ቴሌቪዝዮን ናይ ማዕርፍ ምስ ሓደ ዲክቶር ጣዕመ ድበሃል ቅትለት ነፍሲ ትበሃል ኢሉ ፕሮግራም ተዘርጊሓ ኣላ። ኣብኣ መንዙር ነቲ መንዙር እስላሚ ንብዙሕ ኣረኣእያ ይሃርም እዩ። እንሻኣላህ ቅትለት ነፍሲ፣ ቅትለት ነፍሲ ኢልካ ብመንዙር እስላሚ እንሻኣላህ ለስቡዕ እጃይ በርናምጅ ንዓ ርኢኻ፣ ላኑ ነጥብታት ኣሎ ነቲ እስልምና ዝሃርሞ። ሓፈሻዊ ዘረባ እዩ ድመስል፣ ጥዑም ዘረባ እዩ ድመስል። ግን ኣብኡ ስምታት ኣሎ፣ ቀሰይ ጌርካ ርኢኻ፣ እንሻኣላህ ስቡዕ እጃይ ኣዳምሶም ቅትለ ነፍስ ብመንዙር እስላሚ ኢልካ ከዓኒ እንሻኣላህ በርናምጅ ትግበረልና። ወሽኩራን ሓቢብ ገልቢ። ባረከላሁ ፊክ። ከምዚታት ዝኾነ ዓይነት እንድሕር ክንዛረበሉ ትደልይዎ ነገራት እንድሕር ኣሎ፣ ወላ እቲ ዝተዛረቦ ሰብ ለኣኹለይ ንዓይ። ካብኡ ተበጊስና ሽዑ ንዑ ርኢና ክነብል ማለት እዩ። እዚኣ ከም ወስያ። ስለዚ፣ ብዛዕባ እዚ ሕጂ ንዛረቦ ዘለና ማለት እዩ። እቲ ፍትሕ ሲ ሕጂ እንታይ ኢና ንብል ዘለና ርኢኹም? ክልተ ነገር ኣሎ። ፍትሕ ይበዝሕ ኣሎ። ፍትሕ ዝበዝሓሉ ዘሎ ምኽንያት ሓደ ካብኡ ኣቐዲምካ ትገብሮ ዓላቓ ጌጋታት ስለ ዘሎ፣ ብሓራም ስለ ዝጀመርካዮ፣ ብሓራም ስለ ዝጀመርካዮ ማለት እዩ። ስለዚ እዚ ሓደ ካብቲ መፍረሲ እዩ፣ ደሓር ቀስ እንዳበለ ዝፈርስ እዩ። ካብኡ ከዓ ሓደ ከዓ ቀልጢፍካ ምምርዓው ዝብል እዩ። ሕጂ እዚ ቀልጢፍካ ምምርዓው ዝብል ሓደ ካብቲ ንሳቶም ዝገልፅዎ ኔጌቲቭ ጎኒ ኢሎም ወይ ከዓ ንእስልምና ንምህራም ኢሎም ካብቲ ዝገልፅዎ ሓደ እንታይ እዩ ነይሩ? ንረሱል ሰለላሁ ዐለይሂ ወሰለም ጓል 9 ዓመት ስለ ዝተመርዓው ኢሎም። ጠይብ፣ እዚኣ ክዝክራ ደሊ ማለት እዩ። እዚኣ ከይዘከርና ከይንሓልፍ። ምኽንያቱ እዚ እሳቶም ዝደልይዎ ካልእ ነገር ኣሎ። ሕጂ ቅድሚ ክንደይ ኢና ንዛረብ ዘለና? 1400 ዓመት ወይ ከዓ 1500 ዓመት ረሱል ሰለላሁ ዐለይሂ ወሰለም ክመፁ ከለዉ ኣብቲ ዘመን ዝነበሩ ሰባት ኢና ንዛረበሎም ዘለና። ኣብቲ ዘመን ዝነበሩ ኣብ ሰሒሕ ቡኻሪ ዓይሻ ረዲየላሁ ዐንሃ እንታይ ትብል መስለኩም? ኣብ ዘመንና ትብል ጓል 9 ዓመት ሰበይቲ እያ ትብል። ኣብ ዘመንና ስኒ ጓል 9 ዓመት ሰበይቲ ኮይና። ድሓር ዓይሻ ረዲየላሁ ዐንሃ ቅድሚ ንነቢ መሓመድ ሰለላሁ ዐለይሂ ወሰለም ምምርዓዋ ተሓፅያ ነይራ። ተረዲእኩም? ሕጂ እንታይ ማለት እዩ? ተሓፅያ ነይራ ስኒ፣ ንሶም እቲ እስልምና ስለ ዘይተቐበሉ ኣብኡ ቁሩብ ፀገማት ስለ ዝተረኸበ ተፈላለዮም ማለት እዩ። እቲ ሕፀ ፈሪሱ። ብድሕሪኡ ነቢ መሓመድ ከዓ ተሓፅዮማ። ስለዚ ሕጂ ሪኢኹሞ ኣብዚ ሕጂ እንታይ ንርኢ ማለት እዩ? ኣብቲ ሕብረተሰብ ሲ ቀልጢፈን ይመርዓዎ፣ ቀልጢፈን ከዓ ይሕፀያ ነይረን ማለት እዩ። ስለዚ ጓል 9 ዓመት ማለት ኣብኡ እንድሕር 1500 ንድሕሪት ተመሊስና፣ ጓል 9 ዓመት ሰበይቲ እያ እንድሕር ተባሂላ፣ ኣብዚ ሕጂ ዘሎ ግዜ ኸኒ ጓል 9 ዓመት ከመይ እያ? ጠይብ፣ እዚ ቁሩብ ግዜ ሕጂ ኣነ ንዕን ከምፃልኩም እየ ደልየ። ምክንያቱ ሓደ ሰብ፣ እዚንስ ከመይ እዩ ገለመታት ስለ ዝበለኒ ንዓ ከምፃልኩም እየ እሞ ክንሪኦ። በል ኣብ ሃገርና ስኒ ብከምኡ ዝተመርዓዉ ከም ዘለዎ ማለት እዩ። ከምኡ ተመርዓዋ ከም ዘለዋ፣ ካብ ክርስትያን ወገን ማለት እዩ። ክርስትያን ኮይነን ሲ ጓል 9 ዓመት ተመሪዐን። ንሕና ሕጂ እዚአን ኣብዚ ናይ ቴሌቪዥን ኤርትራ ዝመፀ ስለ ዝኾነ ብቐሊል ንዕኡ ክንሪኦ ንኽእል ማለት እዩ። ንምንታይ እዩ፣ ከምዚ ኢሎም ዝዛረቡ ኣዴታቶም ከምኡ እንተመሪዐን ከለዋ ማለት እዩ? ተረዲእኩም? ስለዚ እስኪ ንስማዕ እየን። ዓመት ዝተኣሳሰር ሓንቲ ወይ ምስ ዝኽቡር በዓል ኣውደ ዓመት ዝተኣሳሰር ሓንቲ ወይ ክልተ ሕቶታት ኣለዋና። ናይ ቁልዕነት ኣውደ ዓመት ከመይ ትዝክርዮ? እዋይ፣ ናይ ቁልዕነት ሓንቲ ግዜ እየ ነይረ። ወይ ትደርፍኦ ዝነበርክን? እዋ፣ ኣነ ጓል 9 ዓመት እንድዮም ኣመሪዖምኒ። እዋ። ዝደርፎ ደርፊ ዋላ ሓንቲ ይነበረ። ኦኬ፣ ነዊሕ እቲ ዘረባ ግን እዚአን ሕጂ እንታይ ይብላ ኣለዋ? ጓል 9 ዓመት እዮም ኣመሪዖምኒ። እዚአን ሕጂ፣ ሪኢኹሞን ኣለኹም ኩለን። ኣነ ብዚ መርኣኹም ነይረ፣ ግን እቲ ካሜራ እንደ ኣብይኒ ኣሎ። ግን ብቴሌቪዥን እውን ትሰምዑ ዘለኹም ማለት እዩ። ኣብ ናይ ኤርትራ ቴሌቪዥን እዚአን ኣደ ጓል 9 ዓመት ተመሪዐን። እዋ፣ ኣነ ጓል 9 ዓመት እንድዮም ኣመሪዖምኒ። እዋ። ዝደርፎ ደርፊ ዋላ ሓንቲ ይነበረን። ሕራይ፣ ጓል 9 ዓመት ተመሪዐን። ጠይብ፣ እሽ ልሙሽክላ? ኣዴታቶም እታ ቤተ ክርስቲያን ተመርዑ እኮ። እዚአን ክምርዓዋ ከለዋ ኣብ ቤተ ክርስቲያን ከይዶም ዓቕዲ ዝገብሩ ኣይከልከልዎምን። እዞም 9 ዓመት እኒ ከይዶም ኣይከልከልዎምን። ጠይብ፣ ካብዚ ከይድና ከዓ እንታይ ንኸይድ? ካልእ ከ ኣለና ማለት እዩ። እዚአን ከዓ ስምዑን። እወ፣ ኣነ ከብዲ ዓዲ እየ። ከብዲ ዓዲ ክኸውን ከለኹ ጓል 9 ዓመት እየ ተመሪዐ። ሕጂ ክምርዖ ከለኹ መሸቋ ዝበሃል እሞ ከምዚ ገርና ንሽርሽር ነርና ትቐደም። ኦኬ፣ ጓል 9 ዓመት ተመሪዐን። እሰን እሱ ስለ ዘድልየና፣ ኣነ ኩሉ ምስማዕኩም ግን፣ እሰን ስለ ዘድልየና፣ ወፂኡ ስለ ዘሎ ኣብ ናይ ኤርትራ ቴሌቪዥን ማለት እዩ። ኣብ ሓደ በዓላት፣ ኣብዚ በዓላት ገለ እዩ። ሕጂ እዚታት እዚ ሕጂ ንሪአን ዘለና፣ ኣዴታት እዚ፣ ኣብዚ ውሽጢ 50 ዓመት እዩ ማለት እዩ። ሶ ከምዚ ዝተመርዓዋ ኣለዋ ጓል 9 ዓመት። ሕጂ እቲ ሕጊ ናይ እስልምና እንታይ እዩ ዝብል? ሃል ከምኡ ክብል ከሎ ሕጂ ሓደ ክርስትያን መፂኡ ስኒ ነቢ መሓመድ ሰለላሁ ዐለይሂ ወሰለም ንምንታይ ጓል 9 ዓመት ይምርዓው ክብል ከሎ ንዑ ኢና ተመሊስና ንሓቶ። ጓል ክንደይ ዓመት እያ ክትምርዓዎ ዘለዋ ደኣ ኣብቲ ናትኩም እንድሕር ኢልና ሓቲትናዮ የብሉን። ናይ መፅሓፉ መሰረት የብሉን። ሕጂ ሕጂ ዝቁርብ ግዜ ኣብ ካልእ መፅሓፍቲ፣ እቲ ውሽጢ መፅሓፍ ቅዱስ ዘይኮነስ ኣብ ካልእ መፅሓፍቲ ናቶም በቲ ናይ ኡመል ሙተሒዳ ናይ ዩናይትድ ኔሽንስ 18 ክትምርዓዋ ኣለዋ ዝብል ኣብኡ ኣእትዮሞ። ኣእትዮሞ፣ ሕጂ እዮም ኣእትዮሞ ዝቁርብ ግዜ። ንዑ ከምፀልካ ይፅዕሩላ። ሕጂ ንሕና ንብል ዘለና እቲ ቅዱስ ትብልዎ መፅሓፍ ንዑ ፂኻ ኢኻ ትዛረበሉ ማለት እዩ። ኦኬ፣ የብሎምን። ሕጂ የብልካ እንድሕር ኮይኑ ኣብ እዚአን ንህልዋ ኣዴታት ማለት እየን፣ ደቂ 9 ዓመት ተመሪዐን ዝቁርብ ግዜ እዩ ከማን እዚ። ናይ 1450 ወይ ከዓ 1500 እንድሕር ኬድካ ተመሊስካ ንድሕሪት ኣብቲ ናይ ቁረይሽ ዝነበርዎ ስኒ ከምዚ ሕጂ ዘሎ ሰብ ኣይኮነን። ኣስለን ምድልዳሉን ገለን ንኣሽቱ እዮም ሰራዊት ዝመርሑ ነይሮም ኣብኡ። ስለዚ፣ ፍልልይ ኣለዎ ማለት እዩ። ብዙሓት ነገስታት ኣለዉ። ብዙሓት ነገስታት፣ ናይ ክርስትያን ነገስታት ኣብ ዝሓለፈ ናይ ቆስጣንጢንያ ዋላ ናይ ብሪጣንያ ገለ እዚኣቶም ደቂ 14 ተመርዓዋ ኣለዋ። ደቂ 5 ዓመት ተመርዓዋ ኣለዋ። ኣብ ናይ፣ እንታይ ኣሽሙ ከዓ ካብኡ ንላዕሊ ድማ ከርእየኩም። ካብኡ ንላዕሊ ድማ ኣብ ናይ ይሁዳውን መፅሓፍቲ ይስሓቅ ወዲ 3 ዓመት፣ ጓል 3 ዓመት ተመርዒ ኢሎም ከዓ ፅሒፎም ኣለዉ። ኣብቲ መፅሓፎም ማለት እዩ፣ ጓል 3 ዓመት። እዚ ሕጂ ኣብቲ ካልእ ፅሑፋት ኣውፂኦም ግን ንሶም እንታይ ኢሎም ኣለዉ? ጓል 3 ዓመት። ንኣብነት ሕጂ እዚኣ ብእንግሊዝኛ ግን ስምዕዋ። We have an online question, and that is a marriage of Isaac and Rebecca. Isaac was decades older than Rebecca was. How did that work? Well, two things. Number one, the maturity of those times are much different than now. Even Rebecca was only 3 years old when she got married. A 3-year-old then was equal to, who knows, probably 20-year-old today. The maturity level was ሕጂ እዚ እንታይ ይብል ኣሎ? ምስ ሓተትዎ ካብቶም ራቢ ዝበሃሉ፣ ራቢ ርብቃ ጓል 3 ዓመት እያ ተመሪዓ። ኣብቲ ሽዑ ዝነበረት 3 ዓመት ግን ከምዚ ሕጂ ናይ ሎሚ ጓል 20 ዓመት እያ ይብል ኣሎ ማለት እዩ። እዚ ሕጂ ብቲ መፅሓፍ ናቶም ተፃሒፉ ዘሎ ማለት እዩ። እታ 3 ዓመት ኣብዚ ሕጂ ዘለዎ ናይ ትርጉማት ኣውፂኦማ እዮም። ግን ኣብ ናይ ይሁዳውያን መፅሓፍቲ ግን ኣላታ 3 ዓመት ትብል። ምስ ተተርጎመ ግን እታ ሰለስተ ልጊሶም ጥራሕ ኣብኡ ተኣሽሙ ገይሮማ ማለት እዩ። ሕጂ እቲ ነገር ሲ ከምኡ ይኮነን፣ ከምቲ እሶም ዝብልዎ ኣይኮነን። ያኒ ኣብ ዘመን ተመሊስካ ንዘመን ክትርኢ ክትክእል ኣለካ። እትሃማት ጥራሕ ኣይኮነን ማለት እዩ። ስለዚ እስልምና እንታይ እዩ ዝብል? ቀዳማይ ነገር ዕድመ፣ ውስን ዕድመ ኣይፈልይን እዩ፣ ግን ባልቕ ክትከውን ኣለዋ፣ ማለት እኽልቲ ክትከውን ኣለዋ። ቀዳማይ ነገር ናይ ኣዴታታ ክመፅእ ኣለዎ። ካልኣይ ከዓኒ ኣብቲ ናይ ኣካላ ምልክታት ኣሎ፣ ጨጉሪ ይኹን ገለ እዚታት ክወፅእ ኣለዎ ማለት እዩ። ኣብቲ ሕቡእ ቦታታት እዚታት ሓደ ካብቲ ባልቕ ዘብሎ ወይ ከዓ ማቹር ትኾነሉ ግዜ ማለት እዩ። ኣብኡ ክትመፅእ ኣለዋ ሓደ። ካልኣይ ነገር ከዓ ኣብ ሰሒሕ ቡኻሪ ተገሊፁ ዘሎ ማለት እዩ። ክልተ ነገር ኣለዋ፣ ኣእምራዊ ብቕዓትን ኣካላዊ ብቕዓትን ክህልዋ ኣለዎ። እንድሕር ኣእምራውን ኣካላውን ብቕዓት ዘይብላ ኮይኑ ወላ 30 ኸማን እንድሕር ኮይና ኣይክትምርዓውን እያ፣ እንድሕር ኣካላዊ ብቕዓት ዘይብላ ኮይኑ። ስለዚ ከምዚ እዩ ሕጂ እስልምና ኣብ ኣካላዊ ብቕዓትን ኣእምራዊ ብቕዓትን ከምኡ እውን ማቹሪቲ ወይ ከዓ እኽልቲ ምዃንን፣ ማቹር ምዃን ማለት ዓቕሚ ኣዳም ምብፃሕ ማለት እዩ። እዚአን ሰለስተ ነገራት ኣለዋ ኣብ እስልምና። ካብኡ ንኔው ሕጂ ሰብ ክምርዓው ይኽእል ማለት እዩ። ምኽንያቱ ኦልሬዲ ኣላህ ሲ ስብሓን ወተዓላ፣ ነቲ ሰብ እቲ ማቹር ገይርዎ እዩ። ያኒ እቲ ኣብኡ ዝስራሕ ፍረ ዘርኢ ስኒ ንኽስራሕን፣ እቲ ኢንዳስትሪ ተኸፊቱ ማለት እዩ። ተረዲእኩም? እቲ ኢንዳስትሪ ተኸፊቱ ማለት እዩ። ስለዚ እንቋቑሖ ኩሉ ነገራት ብቑዕ ኮይኑ ክቕበልን ከፍርይን ዝኽእል ስለ ዝኾነ ካብዚ ግዜ እዚ፣ ክትምርዓው ጸገም የብሉን ማለት እዩ። ሕጂ እዚ ቀልጢፍካ ናይ ምምርዓው ዝበለጸ እንድዩ፣ እቲ ዝበለጸ እዩ። ወላኪን እንታይ ይኸውን ኣሎ? ሎሚ ኣብዚ ግዜ እዚ ሕጂ ከምቲ ዓንተወይ ዝበልክኹም ዘመናዊ ነገራት ምስ መፀ፣ ኣብቲ ናይ ዘመን ምስ ተመርኮስና፣ ኣብቲ ባህሊ፣ ኣብቲ ናይ ስርዓታት ናይ ዘመን ምስ ኮነ፣ እቲ ፌሚኒስት ዝበሃል ነገራት ምስ መፀ፣ ጓል ኣንስተይቲ በቃ ባዕላ ክትነብር፣ ንበይና ክትነብር ትኽእል እያ ዝብል ነገራት ምስ መፀ፣ ነቲ ፍርያትን ነቲ ቤተሰብ ዘብሎ ነገራትን ንምጥፋእ ዝተኣለመ ስለ ዝኾነ፣ ንህሊ ሕጂ ኣውሮፓ መብዛሕትኦም ሓሓደ ወሊዶም ወይ ከዓ ከይወለዱ ተሪፎም ንህሎ ብዙሕ ሰብ ካብ ካልእ ክቕበሉ ተገዲዶም። ምኽንያቱ የብሎምን ህዝቢ ማለት እዩ። እንዳ ኣሪጎም ኣሪጎም ሞቱ ኣለዉ እቶም ካልኦት። ኣበይ ኣሎ ህዝቦም? የለን። ምኽንያቱ ባዕሎም ገዲፎሞ። እቲ ዘርኢ እኮ ብዙሕ ተባዝሑ ዝብል ምሻ ኣሎ። እ? ወላ ነዚ ኸማን ይክተልዎን እዮም። ያኒ ኣላህ ስብሓን ወተዓላ ሰብኣይን ሰበይትን ዝገበረ ስኒ ንኽባዝሑ፣ ንኽዋለዱ እዩ። ስለዚ እዚ ነገር እዚ ግን ደው ስለ ዘበልዎ ዓብዪ ጸገማት ይገብር ኣብ ወዲ ሰባት ማለት እዩ። ሶ፣ ንሕና ብዝተኻእለ መጠን እቲ ዓላቓ ቅድሚ ናይ መርዓ ዘሎ ደው ክብል ኣለዎ። እንድሕር ኣብኡ ተተኩር ኮንካ፣ ኣብኡ እንድሕር ደኣኒ፣ ሽዋያ ውሽጢ ተኣቱ እንድሕር ኮንካ፣ ኩሉ ግዜ ብሓራም ዝተጀመረ፣ እንታይ ኣሽሙ? ብሓራም ዝተጀመረ ሓዳር ብጣዕሚ ኣጸጋሚ እዩ። ኣብ ውሽጡ ጸገማት እንዳረኸበ እዩ ዝኸይድ ማለት እዩ። ግደፍዎ እዚ ናይ ወሊዳ ዶ ከምዚ ዶ ዝበሃል ቅድሚ ሓዳር ዘሎ ኩነታት እዚ ግደፍዎ፣ እዚ ዓብዪ ዘንቢ እዩ። ስለዚ ሓዳርካ ብቁኑዕ ጀምሮ፣ ሓዳርካ ብሓላል ጀምሮ፣ ስለዚ ንመን ከም ትምርዓው ከዓ ክትፈልጥ ኣለካ ማለት እዩ። ስለዚ ኣብዚ እውን ደቂ ኣንስትዮ ከዓኒ ኣላህ ስብሓን ወተዓላ በቲ ዝበለን ድሕር ከይደን፣ ወላሂ፣ ያኒ፣ ኩሉ ኣድዑኒ ኣስተጅብ ለኩም እዩ ዝብል ኣላህ ስብሓን ወተዓላ። በቲ ረቢ ዝበለና እንድሕር ከይድና ዱዓ ጌርና ከዓ ነቲ ረቢ ዝበለና ከዓ ክንረኽቦ ኢና ማለት እዩ። ስለዚ ካብ ሓራም ብጣዕሚ ክንወፅእ ይግባእ ማለት እዩ። ሓደ ካብቲ ናይ ፍትሕ እንታይ ሽሙ ስለ ዝኾነ ማለት እዩ። ንሓዳር ኣብ ፍትሕ ዝበፅሕ ዘሎ ሰብ ቅድሚ ሓዳር ዝርከብ፣ ሓራም ነገራት ስለ ዝግበር ዓብዪ ጸገማት ካብቲ ሕሳእያት ሕጂ ዝረኣናዮ ማለት እዩ። ባረከላሁ ፊኩም። ኣብዚ እንድሕር ኣለኩም ሓሳባት ንዓኹም ክቕበል፣ ብድሕሪኡ እቲ ግዜ እውን ኸደና ኣሎ ማለት እዩ። ትፈደሉ። ወዲ ዓሊ፣ እዚኣ እንታይ ትብል? ወላሂ ንእኽትና ኑር ሓባስ ከድሓና ስቲኻ ክትገልጻ። ኣይዋ፣ ኑራ። ናተይ ሂብያ ኣሎ። ሂብካ ኣለኻ ናይ ክልተ ጌርካ ኻላስ። ኑራ እሞ ትፈደሊ። ጌና ጌራ ሓደ እንዲ ሓሳብና ክትበኪያ ጽቡቅ ጌራ። ወላሂ ኻላስ። ትፈደሊ ኑራ። ሃዲያ ተዋሂብክ ኣለኺ። السلام عليكم ورحمة الله وبركاته. حياكم الله جميعا. وعليكم السلام ورحمة الله وبركاته. ስማዕ ኣለኹ? እዋ። جزاك الله ወዲ ዓሊ፣ بارك الله فيك። ግዜ ዝሃብካኒ፣ الله يكرمك። ኡስታዝ ኣዳም ሰመን፣ الله يجزيك الخير። ነዚ الله يسلمك። ኣርእስቲ ዘምጻኻዮ ኩልኩም፣ يعني፣ እቶም مشاركين ዘለኩም። والله ኣነ ክሰምዓኩም ጸኒሐ እንዴ። እዚኣ ሕቶኻ ሕጂ ላስት ዘቐመጥካ እኮ ኣይሰማዕኳን፣ እንዳኣተኹ ስለ ዝኾንኩ ምስቲ ማይክሮፎን ምእታው ምዕጻው ምኽፋት ኣይሰማዕኩኻን። ግን ኣብቲ ኣርእስቲ ኮመንት ክገብር ስቕ ኢለ ወላ ሕቶ ደግመኒ። እወ፣ ሕጂ ናይ ሎም መዓልቲ እንታይ እያ ዘላ ምስኪ ክልተ ነገር እየን ንሕና ርኢናየን። ቀዳማይ ነገር እቲ ዓላቃ ቅድሚ ሓዳር፣ ሓዳር ከይገበርካ ከለኻ ብዕርክነት ተሕልፎ ዝበሃል ነገራት ብፍቕሪ ዶ ብዕርክነት፣ እዚ ዝሓልፍ ዘመን እዚ ነቲ ድሓር ዝመጽእ ቅኑዕ ሓዳር ክገብሮ ዘኽእል ነገራት እቲ ዓቢ እንታይ ሽሙ ኢረር ወይ ከዓ ዓቢ ኣበር እዩ። ወኸዓ ንፍትሕ ከዓ እቲ ቀንዲ ከም ምሻለክ መበገሲ ዝኸውን ነገራት እዩ። ስለዚ እቲ ዓላቃ ቅድሚ እንታይ ሽሙ ቅድሚ ሓዳር እቲ ዝኸፍአ እዩ እሞ ብሓዳር፣ ሓዳር ክትገብር ከለኻ ብሓራም ኣይትጀምሮ ዝብል ኢና ሕጂ እታ ጭርሖ ማለት እያ። ካልኣይ ነገር ምስዚ ተታሒዙ ንሪኦ ዘለና ቀልጢፍካ ናይ ምምርዓው፣ ያኒ እንድሕር ኣለካ ኮይኑ ክእለት ካብቲ ሓራም ክትሃድም ኣለካ ቀልጢፍካ። ብዙሕ ጸገማት ስለ ዘሎ ኣብዚ ንሪኦ ዘለና ዘመን እንድሕር ደኣኒ ክእለት ኣለዎ ኮይኑ ሓደ ወዲ፣ ሓደ ሰብ፣ ያኒ በታ ክእለቱ ስኒ ንዑ ትመስሎ ርእዩ ቀልጢፉ ክምርዓው ናብኡ ክጓየ ይግብኦ ማለት እዩ። ስለዚ እሱ ኣብ ክእለትን ኣብ ዝምርኮስ እዩ። ስለዚ ኣብታ ናይ ቀዳመይቲ እውን እንድሕር ጌርኪ ጽቡቕ ማለት እዩ። ባረከላሁ ፊክ። بارك الله فيك ኡስታዝ ኣዳም፣ الله يجزيك الخير። እዚኣ ናይ ኣቐዲምካ ኣብ ሓራም ምውዳቕ ትብል ዘላ እሳ ብጣዕሚ ዓባይ ኣርእስቲ እያ። እሱ እዩ ከዓ ንሰብ ዘጥፍኦ ዘሎ። ምክንያቱ ከምቲ ብቐዳማይ ንብሎ ዝነበርና ኣብ ሓደ ገዛ ተራኺብና ነርና ኡስታዝ ኣዳምሶን፣ እቲ ብሬን ዎሽ ዘሎ፣ እቲ ሓንጎል ምሕፃብ ዘሎ፣ እቲ ሰብሲ እቲ ሓዳር ከምዚ በቃ ቀፈስ ምዃኑ፣ ኣብኡ ተኣቲኻ ትዕሸግ ምዃንካ፣ ኣውት ኦፍ ሓዳር ግን ሓጎስ ከም ዘሎ ጌርካ ተሳኢሉ ዘሎ ኣብ ሓንጎል፣ እዚ እዩ ክፈርስ ዘለዎ። እቲ ዓይነት ኣሰኣእላ እቲ ሰነም ኮይኑና ኣሎ ማለት እዩ። ሊኣኑ ኣስለን ሓጎስ እንተ ደኣ ደሊኻ፣ ሓጎስ ብትክክል መንገዲ ምስ ትገብሮ እዩ ዝመፀካ። ብጌጋ መንገዲ እንተ ደኣ ኸይድካዮ ኩሉ ግዜ ላሕዚ እዩ ዝኸውን፣ ማለት ግዜያዊ ንሓንሳብ ሽዑ ተወዲኣ ሓሊፋ ኣላ። ሕጂ እንታይ እዩ እቲ ሓዳር ክበሃል እንከሎ ካብቲ ናይ ሃነይነይታ ዝሓለፈ ሪሌሽንሽፕ ምዃኑ ኣብ ግምት እቲና፣ በቲ ረብል ዓለሚን ጣለማ፣ ሱብሓነላህ፣ ጣለማ ዓላ ሱነቲላህ ወረሱሉ ኢልና ኢና እቲ ዓቕዲ ክንገብሮ ሲ፣ ሌሽ ማ ንሩሕ ናብቲ ጉዳይ እቲ በቲ ዓላ ሱነቲላህ ወረሱሉ። እዚኣ ሕጂ እታ ሕቶ ትኸውን ዘላ። እንታይ እዩ ዝኸውን ዘሎ? ኣቐዲምካ ካብቲ ሱና ናይ ረሱል ዓለይሂ ሰላም፣ ካብቲ ኣምር ናይ ኣላህ ዓዛ ወጀል ወፂና፣ ኣብ ካልእ መንገዲ ጸኒሕናስ ከም መደምደምታ እንተ ደኣ ነቲ ናይ ሱነቱላህ ወረሱሉ እንተ ደኣ ክንኣትዎ ኮይና፣ እቲ ኢሽካል ኣብዚ እዩ ዘሎ ማለት እዩ። ምክንያቱ፣ እቲ ጉዕዞና ናብ ረብል ዓለሚን እንተ ደኣ ክኸውን ኮይኑ፣ በቲ ናይ ረብል ዓለሚን ከዓ ክኸውን ኣለዎ ጉዕዞና ማለት እዩ። እዚኣ፣ ያኒ፣ በዚኣ ክድምድማ ይብል፣ ምክንያቱ ከየንውሓ ምእንታን። እንሻኣላህ ሙፊዳ ክትከውን። ኣብታ ናይ ኣቐዲምካ ድበልካያ፣ እቲ ብእዋንካ ምምርዓው ድበልካዮ ከዓኒ፣ ወላሂ እሱ እዩ እቲ ዝበለጸ። ሕጂ እንታይ እዩ ዝኸውን ዘሎ? እቲ ናይ ዓለማዊ ኣካይዳ፣ ከም ትብሎ ነበርካ ዓንተወይ፣ ነቲ ሰብ፣ ካብቲ ክኸውን ዝግባእ ወፂናስ ኣብ ካልእ ደየለ ሸንኮለል ዝኾነ ሓሸውየ እዩ ኣትዩ ዘሎ ሰብ። ምክንያቱ እቲ ተሰውራ፣ እቲ ተሓሳስባ ዘሎ፣ ሕጂ መሰለን ኣብቲ ዓንተወይ ትብላ ነበርካ ኡስታዝ ኣዳምሶን ናይ ብዛዕባ እስልምና ዝብልዎ ናይ ብንእሽተይ ካብ ምምርዓው ገለ መለ ገለ ገለ፣ ኣነ ሕቶ ኣላትኒ ኩሉ ሻዕ ኣብ ሓንጎለይ ትመፅእኒ፣ ስለምንታይ ኩሉ ሻዕ ብዛዕባ ደቂ ኣንስትዮ፣ ደቂ ኣንስትዮ፣ ደቂ ኣንስትዮ፣ ደቂ ኣንስትዮ ጥራሕ ድዝረብ? ያኒ ደቂ ኣንስትዮ ኣብ እስልምናስ ንኣሽቱ ተመርዕየን ነይረን ድብል እንተ ደኣ ኣልዩ ኮይኑ፣ ኣብ ታሪኽ ሲ እቶም ኣወዳት ንዐአን ድምርዓውወን ድነበሩ ኸ ደቂ ክንደይ ዓመት እዮም ነይሮም? እቲ ነሙዘጅ ናይ ወዲ ተባዕታይ ከ ስለምንታይ እዩ ዘይረኣይ? ምክንያቱ ናይቲ ሶሳይቲ ሲ ሱራ ካሚላ ክህልወና ክኽእል ኣለዎ ኣስለን። እዚኣ ሕጂ ኩሉ ሻዕ፣ ከም ሕቶ ከቐምጣ ኣነ ደስ ዝብለኒ፣ እቲ ባሕስ ናትና ምእንታን፣ ዝያዳ ንጹር ክኸውን ማለት እዩ። ነዚ ከዓ ነቶም ትግደሱ ናይ ዶክተር ዓድናን ረሺድ ኣላ፣ ብዛዕባ ኤጅ ኦፍ ዓይሻ ኢሉ ዝገበራ ሙሓደራ ኣላ። ተመሊስኩም ረኣይዎ፣ ስምዕዎ። እቲ ናይ ታሪኽ ተፍኒድ ድገበሮ፣ ኣናላይዝ ናይ ታሪኽ ድገበሮ፣ ኣብቲ ናይ ሱና ናይ ረሱል ዓለይሂ ሰላም ዝነበረ፣ ኣብቲ ግዜ ናይ ረሱል ክምርዓዋ እንከለዋ፣ ብድሕሪኡ ስጋብ እዚ ሕጂ ዝቐረበ እዋን ቅድሚ 100 ዓመት ዘይኣክል ዝነበረ ሙሉክ ናይ ዩሮፕ ደቂ ክንደይ ዓመት ምርዓዋ ነይረን፣ ኣብ ኩሉ ክትርእይዎ ትኽእሉ ኢኹም ማለት እዩ። ሕጂ እንታይ እዩ ዝኸውን ዘሎ? ቤዝድ ኣብቲ ናይቲ ግዜን ከባብን ዘሎ ተመርኪስካ እቲ ኤጅ ኢትስ ኦፐን ማለት እዩ። ሕጂ ተመሊስና ወላ እንተርኢናዮ እቲ ምምርዓው ሓራም ገይሮሞ በቲ ናቶም ሕጊ ማለት እዩ። 18 ይብሉኻ። እቲ ኤጅ ኦፍ ኮንሰንት ዝበሃል ግን ፈልዮም ገይሮሞ ኣለዉ። ኣብ ገሊኡ ዓድታት ክሳብ 13፣ 12 ዝበፅሓሉ ኣሎ። እቲ ኤጅ ኦፍ ኮንሰንት ዝበሃል እቲ ናይ ምፍቃድ ምስ ኣብ ጂማዕ ምእታው ዘሎ ዕድመ ማለት እዩ። ዋይ ስለምንታይ ኣቐዲሞም ነቲ ኮንሰንት ኣፍቂዶምለን ንክምርዓዋ ግን ሓሪሞምለን ነዘን ደቂ ኣንስትዮ እዚአን? ስለምንታይ ኸ ኤጅ ኦፍ ኮንሰንት ክዝረብ ከሎ ናይ ጓል ኣንስተይቲ ጥራሕ ዝዝረብ፣ ናይ ወዲ ተባዕታይ ከ ዘይዝረብ ኣብቲ ሕጊ ኣስለን? እዚ ከዓ ንባዕሉ ሕቶ እዩ። ሕጂ እንታይ እዩ ኩሉ ሻዕ ነቲ ጓል ኣንስተይቲ ናይ በቃ ናይ ዘረባን ናይ እንታይ ዝበሃልን ጌርካ ምቕራብ ደሎ ኣብዚ ናይ ዓለማዊ ግዜ መሳርሒ ኮይና ደላ ጓል ኣንስተይቲ ንባዕሉ ምልክት ሕቶ እዩ ማለት እዩ። ግን ማኣጠውል መደምደምታ ክገብረላ ምእንታን ብብዙሕ መዳያቱ እቲ ብንእሽተኻ ከለኻ ምምርዓው ኣኮርዲንግ ቱ ናይቲ ከባቢኻ ደሎ እንታይ ዝበሃል ርኢኻ ፀገም ዘለዎ ኣይኮነን ማለት እዩ። ምክንያቱ ኣስለን ስብሓንላህ ኣብቲ ምውላድ ድዩ ኣብቲ ገለ ድዩ ኣብቲ ገለ ድዩ ብዙሕ ቤኒፊት እውን ኣለዎ እዩ። ግን እንታይ እዩ ኩሉ ሻዕ ካብቲ ናይ ሕጊ ናይ ረቢ ዓለሚን ከይወፀኻ እቲ እንታይ ዝበሃል ዘረር ሓሊኻ ኣብ ከምኡ ከይበፃሕካ በቲ ትክክል መንገዲ እንተ ደኣ ከይዱ ዝኽልክለካ የለን ማለት እዩ። وبارك الله فيكم، إن شاء الله ما طولت عليكم أستاذ أدم. ሽኩረን፣ ባረከላሁ ፊክ። ፅቡቅ ኣቢልክዮ፣ ዳርጋ ወዲእክዮ ማለት እዩ። መደምደምታ ክጌርክላ ነዛ ፕሮግራም ሎማዓንቲ። ሓቂ ፅቡቅ ኣለኺ። እቲ ሓርብ ማዕሩፍ እዩ። እቲ ሕጂ ዘሎ ኣብ ምንታይ ይፈቕዱልካ፣ ኣብ ምንታይ ይኽልክሉኻ፣ ንሳቶም ዝደልይዎ ኣብቲ ንሶም ዝደልይዎ ይፈቕድዎ ማለት እዮም። ኣብቲ ዘይደልይዎ ነገር ግን እቲ እስልምና ዝብሎ ኩሉ ግዜ እንታይ ሽሙ እዮም ዝገብርዎ። ማዕኑ ንሱ እዩ እቲ ሓል፣ እቲ ናይ እስልምና ንሱ እዩ እቲ መፍትሒ። ነገር ግን ንሳቶም ነዚ ኣይደልዩን እዮም ዘለዉ። ምክንያቱ ሰብ ክባላሾ፣ ጓል ኣንስተይቲ ከም ድሌታ ኣብ ድሌታ ከይዳ ኣብ ድሌታ በፂሓ፣ ወላ እቲ ወዲ ተባዕታይ ማለት እዩ። ከም ዝበልክዮ ክልቲኦም ኩሉ ነገር ፈፂሞም ዳሓር እቲ ናይ መርዓ ስኒ በቃ ዳሓር እዩ ዝሕሰብ። 40፣ 50 ምስ በፅሑ እዮም ዘብልዎ። ሶ እዚ እቲ ሓደ ንሕና እውን ባህልና ከማን ከምኡ ኣይኮነን፣ እቲ እስልምናና ከዓ ከምኡ ኣይምህረናን እዩ ማለት እዩ። ስለዚ ብዝተኻእለ መጠን ቅድሚ ሓዳር ዘሎ ርክብ ማንም ሰብ ክንመክር ይግብኣና ማለት እዩ። ቅድሚ ሓዳር ዘሎ ብጣዕሚ ሓደገኛ እዩ። ንጓል ኣንስተይቲ ሓደገኛ እዩ፣ ወላ ንወዲ ተባዕታይ ሓደገኛ እዩ፣ ንክልቲኦም ከዓ ሓደገኛ እዩ። ምክንያቱ ሓደ ካብቲ መሰረት ድሓር ዘይረዳድእሉ ዝመፅእ ሓደ እዚ ቅድሚ ሓዳር ዝገብርዎ ዓላቃ፣ ቅድሚ ሓዳር ዝገብርዎ ርክብ እዩ። ድሓር ሱ ከም ሓደ እሾኽ ኮይኑ ኣብ ተወሰነ ግዜ ከም ፈንጂ እንዳተንፈንጀረ ኣብ ህይወቶም ክሳብ ምፍትሕ ዘብፅሓሎም ንሱ እዩ። ሶ ካብዚኣ ክሃድሙ፣ ካብዚኣ ከልግሱ ኣለዎም። ብሓላል ዝጀመርካዮ ነገር ከዓ ረቢ በረካ ገብረልካ እዩ ማለት እዩ። ስለዚ ኩሉ ማለት እንሻ ኣላህ ኣሕዋትና ኣብ ከምኡ ወዲቖም ድሕር ኣለዎ ኮይኖም ካብዚ ነገር ከልግሱ ኣለዎም። እቶም ዝመፁ ዘለዉ መንእሰያት ንኣሽቱ እውን በዚ ዓይነት መንገዲ ንክኸዱ ኣሕዋትና ክንመክሮም ይግባእ ማለት እዩ። ባረከላሁ ፊኩም። ዳርጋ ወዲእና ኢና ዘለና። ካልእ ሕቶ እንድሕር ኣሎ ዝኾነ ርእይቶ ክቕበል እሞ تفضل. السلام عليكم ورحمة الله وبركاته. أخونا آدم. وعليكم السلام ورحمة الله. بارك الله فيك. ما شاء الله፣ ጽቡቕ ነጥቢ፣ ብጣዕሚ እዋናዊ ዝኾነ ናይዚ ወቅት እዚ ቻሌንጅ ዝኾነ እዩ። ጠብዓን ኩሉ ሓፈሻዊ ጌርካ ጠቒስካዮ እንዲኻ፣ ዋላ ጀማዓ ናቶም ሂቦም። ጠብዓን እቲ ሓያት ዘውጅያ ክኸውን ዘለዎ ብሓላል ወብሱነት ላህ ወረሱል፣ ያኒ እቲ ኣፍደል ንሱ እዩ። ጠብዓን እዚ ሕጂ ናይ ሕጂ ዘመንና ኮይኑ ዘሎ ግን እቲ ብሓራም ዝኸውን ዘሎ እኒ ግን እታ ቀንዲ ዘምፅኻ ቀልጢፍካ ምምርዓው ትብል ኣኹና ኣዳምሶን፣ ብመንፅር ዓንተ እውን ጠቓቒስካ ነርካ። ኣልሓምዱሊላህ ብመንፅር ሙስሊም ሕብረተሰብ ተሪኢኻዮ፣ ጠብዓን እቲ ተቕዋ ዘለዎ፣ እቲ ፍርሓት ረቢ ዘለዎ፣ ጠብዓን እቲ ሓላል እዩ ዝኽተል። ግን ናይ ወቕቲ ዘምፅኦ ብዙሕ ቻሌንጅ ይረአ ኣሎ። ንሱ ከዓ እቲ ናብ ሓራም ዘውድቕ ኩነታት ዝደፋፍእ ማለት እዩ። ሕጂ እቲ ሓፈሻዊ ክጥቀስ ፀኒሑ፣ ጠብዓን ገለገለ እውን በዚ ሱነቱ ናይ ረሱል ሰለላሁ ዐለይሂ ወሰለም ኣብነት ኣምፂኻዮ፣ ብወገን ናይቶም ነሳራ ወይ ከዓ እቶም ያኒ ኩፋር እንድሕር ርኢኻ ከዓ ናቶም ዝኾነ ከዓ ዓብዪ ሕማቕ ዝደፋፍእ ነገራት ኣሎ። ንሱ ኸዓ ዝበለፀ እንድሕር ኣስተብሂልና ኣሎ ቀዳሚ ስብሓ ወይ እቲ ሽግር ኮይኑ ዘሎ ብሰዓት እዚ ንሪሌሽንሽፕ ኢልካ እቲ ወቕቲ ኣምፅኦ ዝኸውን ዘሎ ንኣብነት እዚ ማስ ሜድያ ናቱ ተራ ኣለዎ። ቀልጢፍካ ናብ ሓራም ምውዳቕ ማለት እዩ። ባይዘወይ ንሕና ሕጂ ኣብቲ ክንፈላለዩ ዘለና እቲ ኣውቃት ሓንቲ ወይን ጠቓሲስካ ነርካ እቶም ናይ ቀደም ዘመን ዝነበሩ ይኽእል እዩ በዓል ረሱል ሰለም ኣብዚ ዝሓለፈ 400 500 ዓመት እዛ ዋላ ሕጂ ክትጥቀስ ፀናሕቲ ቃኑን ዘውፅኡ ናቶም እቲ ናይ ሙስሊም ሕብረተሰብ ግን መብዛሕትኡ እቲ ሸሪዓ ኣይቅየርን እዩ። ኩሉ ግዜ በታ ሓላል ግበራ እዩ ዝብለካ። እንዲካኒ ኣብኡ እንድሕር ኣለና ወቕቲ ምፅኦ ግን መሰለን ቀልጢፍካ ምብራዕ ኢልካ ዳስማሓ ወይ እንታይ እዩ ሰባት ኣብ ሰዓት እዚ ንርኢ ዘለና ዋላ ክንደይ ንምንየሎም ንምንየ ኣለና ኣሕዋት ቀልጢፎም ክምርዓዉ ክወልዱ ኣብ ሓዳር ክበፅሑ እንደልዮም ብዙሓት ኣለዉ። ኣብ ሰዓት እዚ ግን እንታይ ሒዘ እቲ ኢምካንያ ዘለዎ ጠብዐን እዚ ከማ ዝዋላውል የብሉ። ንምንታይ እዩ ዝድንጉ ዘሎ? ሪኢኻ ባዕሉ ናብ ሓራም ክወልቕ ተዘይኮይኑ ኢምካንያ እንዳሃለዎ ናይ ኩሉ ብፍላይ ብፍላይ ኣብ ሰዓት እዚ ናይ ኢኮኖሚ ንሰብ ጠቕሶ እንታይ ሒዘ እሞ እንታይ ገዛ ኣለኒ እንታይ ያኒ ኣላህ ስብሓን ተዓላ ረዛቅ ያኒ እቲ እስካኻሲ ሒዝዎ ኣሎ ማለት ንስኻ ንያኻ ጠይብ እንተ ደኣ ኮይኑ ንያኻ ናብ ሓዳር እንተ ደኣ ኮይኑ ይመኮለን እወ ሕጂ እንድሕር ኣብኡ ኮይኑ እቲ ንያኻሲ ናብ ሓላል ናብ ሓራም ትወድቀሉ ጠሪቕሲ የለን። ክሓፅር ይኽእል እዩ ባህላ እየ። ኣማ እቲ ቻሌንጅ ኮይኑ ዘሎ ብሰዓት እዚ እቲ ኣብ ሓራም ዝወድቁ ዘለዉ ቀዳም ስራሕ ወይ ክትጥቀስ ዘለዋ ዝብል ኣነ ቀደም ግዜ ሪሌሽን ትፈጥር ወይ ከዓ ስድራ ብዝሕ ዘምፁልካ እዩ ነይሩ። ኣብ ሰዓት እዚ ግን ዝሓፀረ መንገዲ ተባሂሉ እዚ ማስ ሜድያ እዎ ኣየናይ ሞ ሓይሽ ትብሎ ሓቢብና? ኣየናይ ሓይሽ? እቲ ስድራኻ ዘምፁልካ ዶ ሓይሽ ወላ? ኣይዋ ሕጂ ብዚኣ ስብሓንላ ኣብ ዝሓለፈ ገለ ዋረሲ ዝኾነ ወርክሾፕ ነይሩ ናይ ከምኡ እቶም ፋሚሊታሲ ቻሌንጅ መፀና ኣሎ። ዘመን እዚ ንደቅና ዝፈታትሙ ይኾነና ኣሎ። እቲ ኣፍደል ንሕና ብፍላይ ሕጂ ብናይ ደገ ንምፃእ ኣብ ደገ ኣብ ፎሬ ኣብ ዲያስፖራ ዝቕመጥ ብዙሕ ቻሌንጅ ኣለዎ። ኣማ ኣብቲ ኣብ ዓዲ ከማን ስብሓንላ እቲ ፅልዋሲ ሓንቲ ክነግረካ ሓወይ ብሰበብ ሕርያ ወይ ከዓ እታ ፍሪደም ትብል ኣነ ሕር እየ ዝመረፅክዎን ዝደለኽዎን ዝብል ኣብ ሰዓት እዚ እቲ ቻሌንጅ ኮይኑ ዘሎ ማለት እዩ። ብፍላይ ነቲ መንእሰይ ሕብረተሰብ ኣማ ብወለዲ ግን እንታይ ነይሩ እሶም ፈልጡ እቲ ናህና ሱላላ ክቕፅል እንደልዮ ቤተሰብ እዚ ምስ ከምዚ ያኒ ዋላ ሓታ ዋዕሊ ተኣታተው ነይሮም ድሕር ዝክሮ ኮይንካ ገና ከይበሉ እንከለዉ እዚኣ ንወድኻ እዚኣ ንጓለይ ገለ ዝዓይነቱ ማዕረ ከምዚ ዋዕዲ ኣትዉ ነይሮም። ዘመን ኣምፅኦ ግን ኣብ ሰዓት እዚ ንመሰለን ቻሌንጅ ኮኖም ኢምካንያ እንዳሃለዎ ንሓንቲ ጓል ኣንስተይቲ ብፍላይ ኣብዚ ዘመን እዚ ብዝብዕቦ ዘመን ድሕሪ ንጓል ኣንስተይቲ ሓንቲ ሓቲትዋ ትብል ንሳ ኣብ ትምህርቲ ዓለም ድሕር ኣላ ኖ ክመሃር እየ ክፀኒሕ ገለ ትብል ድኣ ግን ኣብ ዘይሓሰበቶ ቻሌንጅ ትወድቕ። እዚ ማለት ግን ያኒ ሸይ በሲጥ እዩ ተረዲእካኒ። ዒስማ ወነሲብ ናይ ሓዳር ጉዳይ ጀነራል ክንሪኦ ከለና ግን ኣዳም ሳሕወይ ኣብ ሰዓት እዚ ብፍላይ ብፍላይ ኣነ ተቐዋ ተቐዋ ክህልወካ ኣለዎ። ወቕቲ ማህማ ካን ይቀየር ተረዲእካኒ። ኣዛ ኣዳም ሳሕወይ ተርቢያ ፅቡቅ ጌርካ እንድሕር ንደቅኻ የዕቢኻዮም በይን الحلال والحرام እንድሕር ጌርካ ኣሚንካ ብተርቢያት الإسلام ምናልባት ደማን ኣለዎ ኮይኑ ይስምዓኒ። ሊኣኑ ፊትና ዝኾነ ግዜ ስለ ዝኾነ ንስኻ ሕጂ ንጓልካ ወይ ንወድኻ ዝሓሰብካሉ ንወድኻ ወይ ንጓልካ ዝሓሰብካሉ ቀዲሞምኻ ፀንሑ። ኣነ ዳ ምስ ከም ጀሚረ ኣለኹ ምስ ከምዚኣ ጀሚረ ኣለኹ ምስ ከም ጀሚረ ኣለኹ ወይ ምስ ከምዚኣ ጀሚረ ኣለኹ ዝዓይነቱ ዘረባ የምፅኡልካ ማለት እዩ። ሕጂ እቲ ሙሽኪላ ይስሙዱ ማለት እዩ ወለዲ። ስለዚ ኣብ ዘይትምርፀሉ እዋን ኮይኑ ዘሎ። ሕጂ ዳንሶ ሓወይ ቀልጢፍካ ምርዓው ኣነ ደስ እንድያ ትብለኒ ነይራ። ጠብዓን እቲ ዝከኣል ነይሩ ብዕድመ ኣብ ሰዓት እዚ ወላ እቲ ዩናይትድ ኔሽን እኮ ብምንታይ ድዩ ምፅዎ እቲ ኤጅ ኦፍ ሊሚቴሽን 18 ኤጅ ዝዓፅዎ ማለት እዩ። ንምንታይ እዩ ኣብቲ ካልኩሌት ምስ ገበርዎ ሓንቲ ፅቡቅ ጠቐስካያ ዕምሪ ሲ ኣብ እስልምና ሲ እቲ ሙሓደድ የብሉ ናይ ዕምሪ ኢላ ባልቕ ዝኾን ብወዲ ይኹን ብጓል። ኣብ ሰዓት እዚ ግን እሱ ይኮነን ሰብ ዝመዝን ዘሎ ኣነ ኮይኑ ስማዕኒ ኣቶም ሓወይ እንታይ ደኣ ኢኮኖሚ ኢኮኖሚ እዩ ዝርኢ። ብጣዕሚ ዝገርመካ ነገር ማለት እዩ። እዋ፣ ጠይብ፣ ባረከላሁ ፊክ። ከነሕፅራ ማለት ሕጂ እቲ ግዜ ይኸደና ስለ ዘሎ። እዋ፣ ሽክረን ወላሂ ነዊሕ ኣቢልካያ ተንቲንካያ ኣለኻ፣ ዳርጋ ኩሉ ተናኺፍካያ ኣለኻ። ሕጂ እንታይ ኢና ንብል መሰካ ኣብዚኣ ምናልባት ሓደ ሓደ ግዜ እውን ከም ስድራ ዘምፁልካ፣ እቲ ሰብ ግን ክትፈልጦ ኣለካ። ስድራ ከምፅዎ ከለዉ ብስድራ ክትመፅእ ከላ ክትፋለጥ ግን ኣለካ። ገለ ገለ ሰባት እውን ብስድራ ተመርዓዋ ኣለዋ፣ ግን እቲ ሰብ ኣብ ኣውሮፓ ካልእ ዓይነት ላይፍ ዝፀንሑ ሰብ እውን ክረኽባ ክእላ እየን። ሶ ናይ ግድን ንኸውን ምፅራይ ዝበሃል ነገራት፣ እዚ ሰብ እዚ መን እዩ፣ እዚኣ ሰብ እዚኣ መን እያ፣ ምፅራይ ክህሉ ይግባእ። ብፍላይ ድማ ሰብ ወዲ መፂኡ ክሓትት እንከሎ እዚ ሰብ እዚ እንታይ እዩ ኩነታቱ ምፅናዕ ኣድላይ እዩ ብጣዕሚ። ሶ እንሻኣላ እዚ ነገራት እዚ ከምዚ ተመላለስና። ሓንቲ ዶ ሃበኒ? ናይ መወዳእታ ነጥቢ። ጠይብ፣ ኣሕፀዋ ቆፀራ በል። ነዊሕ ፀኒሕካ እንዲኻ። ጠብዓን እንሻላ ነዊሕ ኣርእስቲ፣ ሰፊሕ ኣርእስቲ እዩ። በስ ኣብዛ ሰዓት እዚኣ ያ ሸባብ ኣብኡ ከለኹ እግረ መንገዲ ያኒ ንኩላና ወላ ነቶም ወለዲ ከም ዝበልኩኻ ማለት እዩ። ኣብ ዓዲ ሕጂ ከም ኣብነት እኮ ድሕሪኻ ኣብዚ ማስ ሜድያ ዘወን ነይራ ናይቶም ነሳራ ሓደ ዲያቆን ሲ ጓል ክንደይ ዓመት እወ፣ ንሕና ሕጂ እንታይ ሽሙ እንድያ ዘላ ኣብ ቴሌቪዥን ዲና ዘለና? ሓፈሻዊ ሓፈሻዊ ንኣብነት ኣሕፅራ ማለት እየ፣ ኣሕፅራ ትውዳእ ኣላ እታ ፕሮግራም ተወዲኣ ዕፀው ስለ ዝብልና ዘሎ። እወ። ሓንቲ ናይ መወዳእታ ያ ሸባብ እቶም ወለዲ ብዙሕ ቻለንጅ ኣሎ። ወላ ባዕሎም ብስድራ ዝመፅእ ምክንያቱ ስድራ ፈትዮም እቲ ዘይፈትዎ ክኾን ይኽእል እዩ፣ ዋላ ሰብኣይ ይኹን እቲ ውላድ ይኹን ጓልኩም ወዲ ማላኪ ከም ዝበልካዮ መን እዮም እቶም ቤተሰብ ገለ መለ ሕጂ ምሽለካ እኮ ዋዕድ ይተኣታተዎ እዮም ምሽለካ ማላኪን ምርጫ ናይቶም ደቂ ግን ኣብዚ ይፈላለዩ። ስለዚ ሸባብ ተቕላይ ክብል ኣነ ንረብና ፈሪሕና ብሓራም ያኒ ፊትና ዘለዎ ዘመን ስለ ዝኾነ ብጣዕሚ ፊትና ስለ ዝኾነ ብፍላይ እዚ ማስ ሜድያ እዚ ቪድዮታት ብገለ ብዙሕ ነገር ናብ ነብስኻ ሓፊስካ ከመይ ጌርካ ናብቲ ቁኑዕ መንገዲ ትርኢ እዚኣ እንሻላ። ናም፣ ባረከላሁ ፊክ። ሽክረን፣ ጀዛከላሁ ኸይረን። ንቢቢ ኣይሃብናዮን፣ ማድሪ ሃል ኣለኪ ወይ ቢቢ፣ ቢቢ ትብል ዘለኻ ኣብ ታሕቲ መጀመርያ ስለ ዝኣተወ። ሰላሙ ዓለይኩም። ወዓለይኩም ሰላም ወረሕመቱላህ። ጀዛከላ ኸይር ኣኺ ኣዳልሶን፣ እዚ ኩሉ ማለት ትህበና ዘለኻ ነሲሓ ብጣዕሚ ጠቓሚ እዩ ኣብዚ ዘበን እዚ ዘሎ እንድዩ። በስ ሕጂ ሰዓት ኣኺላ ስለ ዝኾነት ኣሕፅር ከብላ። ሕራይ፣ ተፈደሊ። ኣብዚ ናይ ኤውሮጳ ሲ ማለት እዚ ቀልጢፍካ ምምርዓው ከዓ ክስታይ ድመፀሉ ኣሎ፣ ሳዕቤን ድመፀሉ ኣሎ። እሱ ከዓ እንታይ እዩ? እቲ ሰብ ናብ ሓዳር ከይተዳለወ ቀልጢፉ በቃ ሃንደፍ ኢሉ ይኣትዎ። ዳሕራይ ኣብ ሓዳር ከዓ ብዙሕ መሻክል የጓንፍ እሞ ናብ ፍትሕ ይብሉ። ነዚ ኸ ከመይ ምኽሪ ትበሎ ኣብ ድመፅእ ወላ ተገበርካዮ ማለት እየ? ፅቡቅ፣ ፅቡቅ። እዚኣ ከዓ ሓንቲ ኣርእስቲ እያ። ነዞም ሰባት ከመይ ጌርካ ትዳለዎም ኣቐዲምካ ማለት እዩ። እዎ፣ ከመይ ገይሮም ናብ ሓዳር ክዳለዉ ኣለዉ መጀመርታ? ተቐልጢፍካ ማለት ብንእሽተኻ ምምርዓው ፅቡቕ እንድዩ፣ ግን ብንእሽቶም ተመርዕዮም ከይበሰሉ ዝፀንሑ፣ ወላ እታ ጓል ኣንስተይቲ እውን ብዙሕ ከይበሰለት ኣተሓሳስባ ትፀንሕ እሞ ቀልጢፎም ናብ ፍትሕ ይኸዱ ኣለዉ ማለት እዩ። የጓንፍ፣ ኣብዚ ኤውሮጳ ብዙሕ ፍትሕ የጓንፍ እሞ ነዚ ኸ ከመይ ትበልዎ ክስታይ ማለት እየ፣ ርእይቶ ድዩ ወላ ምኽሪ ድዩ? እዋ፣ ፅቡቕቲ። እዚኣ ከም ሓንቲ ርእሲ ክንሕዛ ኢና። በቲ ኦኬ፣ እንሻላ። እዋ፣ ሓደ ካብቲ ክኸውን ዝግብኦ እዩ ማለት እዩ። ማለት እዚ ጂል እዚ ከመይ ጌርካ ትቕርቦ ነዚ ከምዚታት እውን ዓብዪ ኣገዳሲ እዩ። ሽኩረን፣ ባረከላ ፊኪ። ዓቡዲ፣ ጀዛክላ ኸይር። ኣላህ ይሰለመክ። ዓቡዲ ኣለኻ? እንታይ ማለት ቀልጢፍኩም ስለ ዝኣተኹም ከይሃብናኩም። ኣነ ዳምሶን ሓቢቢ፣ ሽኩረን። ኣነ ዋላ ሓቲተ ከይያ ጸኒሐ፣ ሓቲተ። طيب، طيب. خلاص، بارك الله فيك. شكرا، شكرا. ዋንከ ኣለካ ድዩ ገለ? ኦኬ፣ የለን መስለኒ፣ ንሰምዕ ኣሎ። ሕራይ። እምበኣር ናይ ሎም መዓልቲ እንሻኣላህ በዚኣ ከነብል ኢና፣ ክንውድእ ኢና ማለት እዩ። ንዝረኣናዮ ነገር እንታይ እዩ? ሎሚ ቅድሚ ሓዳር ዘሎ ዘይሕጋዊ ዝግበር ዓላቃ ወይ ከዓ ርክብ፣ እዚ ሓደ ካብቲ ሃሳይ ዝኾነ ድሕሪ ሓዳር ዘጋጥመካ ዓብዪ መሰናኽል እዩ እሞ ደው ክብል ግብኦ ማለት እዩ። ብከምዚ መልክዕ ክንሪኦ ኣለና። መሰናኽል እዩ ናይ ብሓቂ፣ ሃዳ ኢሕሳእያት እዩ። ስለዚ ዝመፅእ ዘሎ ግዜ ከዓኒ ከመይ ጌርና እዛ ዓባይ ኣርእስቲ ዝሃብክያ ንሳ እውን እንሻኣላ ክንዛረበላ ኢና። ግን እንሻኣላ ንዝመፅእ ዘሎ እንታይ ኣለና ኣይፈለጥናን እሞ ግን ከም ሒዘያ ኣለኹ ማለት እዩ። ዓንተር ዘማን እውን ዝሃብካኒ ሒዘያ ኣለኹ። ስለዚ እንሻኣላ ዝመፅእ ዘሎ ሰሙን ቀዳም 11 ክሳብ ንራኸብ ብናይ ኤርትራ ኣቆፃፅራ በዚ ደሓን ኩኑ ብለኩም። ኣሰላሙ ዓለይኩም ወራሕመቱላሂ ወበረካቱ።